ሬድዮ ብርሃን። ሰላምን ጥዕናን ንዓኻትኩም ይኹን፣ ኣብ ርሑቕን ቀረባን ተኸታተልቲ መደባት ሬድዮ ብርሃን። ብ97.5 ሜጋሄርዝ FM ባንድ ካብ ስቱድዮ ሬድዮ ሎራ ዝመሓላለፍ መደባት ሬድዮ ብርሃን ሒዝና ምሳኻትኩም ክንጸንሕ ኣብ ስቱድዮና ተረኺብና ኣለና። ክሳብ ፍጻመ ምክትታልኩም ንዕድም። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩም ተኸታተልቲ መደባት ሬድዮ ብርሃን፣ ብ97.5 ሜጋሄርዝ ብFM ባንድ ዝመሓላለፍ መደብ ሬድዮ ብርሃን ሒዝና ሎሚ ምሳኻትኩም ክንጸንሕ ድሮ መደብና ፈሊሙ ኣሎ። ኣብ መንጎ መንጎ ንሎሚ ኣብ መደባት ሬድዮ ብርሃን የእቲናዮ ዘለና ደርፍታት ንዝኽሪ እቲ ኣብዚ ቀረባ እዋን ብሞት ዝተፈለየና ገዲም ስነ ጥበባዊ ተኽለሚካኤል ገብሩ፣ ወዲ ገብሩ ዝምልከት ዝኽሪ ንምምጻእ ናቱ ደርፍታት ኢና ኣብ መንጎ መንጎ እቲና ዘለና። ከምቲ ኩላትና ንፈልጦ ኣብዚ ዝሓለፈ እዋናት ብምኽንያት እዚ ናይ ዝኽሪ ናይ፣ I mean፣ ጸገማት ናይ ኮሮና ካብ ስቱድዮ ክንፍኑ ኣይጸናሕናን። ሕጂ ግን ዳርጋ ንከባቢ 2 ዓመት ዝኣክል ማለት እዩ ተፈሊና ኢና ጸኒሕና ማለት እዩ ካብ ስቱድዮ። ሕጂ ግን ኣብ ስቱድዮ ተራኺብና ኣለና። ሳቢ፣ ከመይ ኣለኺ? እንኳዕ ደሓን መጻኺ። ደሓን ጸናሕኩም ኣብ ሲረይ፣ ቴንክ ዩ። ከምዚ ኢልና ክንራኸብ ዘብቅዓና እውን ተመስገን። ብጣዕሚ ደስ ኢሉኒ ገጽኩም ክርኢ። ንባዕሉ እዚ ስቱድዮ ናፊቕናዮ ነይርና። ሕጂ ግን ከምዚ ኢልና ብምርኻብና፣ እቲ ሕማም እውን ስለ ዝቐለለልና ብጣዕሚ ሕጉሳት ኢና። ቴንክ ዩ። ዓብዳት፣ ከመይ ኣለኻ? ከመይ ትኸውን ኣለኻ? እንኳዕ ደሓን መጻኻ ስኻ። ሰላም፣ እንኳዕ ደሓን ጸናሕክን። እወ፣ ዳርጋ ዓመትን 8 ወርሕን ኮይኑ መደባትና ንኸየቋርጽ ንገብሮ ዝነበርና ጻዕሪ፣ እቲ ቅድሚ ሕጂ ዝተፈነወ፣ ኣብዘን ዓመትን 8 ወርሕን ዝፈነናዮ መደባትና ብምሉኡ ብቴሌፎን ንወድኦ ነይርና። ሎሚ ግን ኣጋጣሚ እቲ ኩነታት እውን ስለ ዝተመሓየሸ፣ ንዓና እውን ትጥዕም መዓልቲ ወይ ዕለት ብምዃና ተራኺብና ኣለና። ጽቡቕ። ኮቪድ ክንድዚ ክጸንሕ ኢሉ ዝሓሰበ ሰብ ኣይነበረን። ካልኣይ ዓመቱ ቀሪቡ። ናይ ብሓቂ ከምዚ ኢሉ ክነውሕ ኣይመሰለናን ነይሩ። ብዝኾነ ግን ናይ ሎሚ መደብና እውን ምስኡ ዝተኣሳሰር እዩ። ኣብዚ እዋን እዚ ክታበት ሓደ ካብቲ ኣዝዩ ኣካታዒ ኣዘራራቢ ኣርእስቲ ኮይኑ ኣሎ። ኣብቲ መጀመርታ እቲ ክታበት እውን ብድሌት እዩ ተባሂሉ ነይሩ። ሕጂ ግን ብተዘዋዋሪ መንገዲ ከኣ ናብ ግዴታ እንዳመጸ ከይድ ኣሎ። እንተ ደኣ ቤት መግቢ ክትኣቱ፣ ላይብረሪ ክትኣቱ፣ ኣብ ናይ ስፖርት ቦታታት ክትኣቱ ናይ ክታበት ትሕተት እንተ ደኣ ኮይንካ፣ ንዕኡ ናብ ምግዳድ ገጹ ይኸይድ ኣሎ ብተዘዋዋሪ መንገዲ። እሞ ዶክተር ፋና ኣሰፋው ምስ ሄልዝ ሰንተር ብምትሕብባር ማለት እዩ፣ NCBI ከኣ ብሓባር ኮይኖም ዘዳለውዎ ኣብ ኤሪዙም ዘቕረብዎ ትሕዝቶ ነይሩ፣ ንክታበትን ሓፈሻዊ ነቲ ኮቪድ ዝምልከት። ንዕኡ ኢና ክንከታተል። ሰማዕትና ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድመኩም። መደባትና ይቕጽል። ንጉሰ ክመውት ዋዕለ ዘሎ እኔኽወ ነጥዋልኩ ናብኡ። ኣብ ምንታይ ሓወይ ትውጉ? ኣብ ግንባሩ ሓውኪ ናብ ቅድሚኡ። ኣማን ብኣማን ጅግና ዝወዓልካ ናብኡ። ጥይትካ ደይሎ ተወዲኡ። ንጉሰ፣ ንጉሰ፣ ርኢኻዮ ዶ እዛ ዓለም ምላሸ? ኣታ ዞም ዓድና ዞም ዓያሱ፣ ካብ ኣምዕራ ኢሎም ከይሓርሱ፣ ካብ ኣሰጋር ኢሎም ከይገሹ፣ ካብ ኣቐጭን ኢሎም ከይለብሱ፣ ካብ ኣጠጅ እንዳሉ ከይጉስጉሱ፣ ካብ ኣጮማ እንዳሉ ከይጠብሱ፣ ተኣኪቦም እምበኦም ዘፍርሱ፣ እምባና እምበር እምባ መን ፈሪሱ፣ ባይቶና እምበር ባይቶ መን ፈኺሱ፣ ንጉሴ፣ ንጉሴ፣ ርኢኻዮ ዶ እዛ ዓለም ብላሽ? ኣይትሙቑ፣ ፈረስ ዝሰረርኩም ካብኡ ደቑ። ጅግና ደስታ ይጠፍእ ምዳቑ፣ ንጉሴ፣ ንጉሴ፣ ሪኻዮ ዶ ዝዓለም ብላሽ። ደቂ ሓኻስ ጻዕዱ ሸኾና፣ ክኸዳ ከውሒ ተዳርና፣ ተሰተያ ቀላይ ደማስና፣ ኣነ ንጉሴ፣ ካብ ዓለም ብላሽ። ደቂ ሓኻስ እንቅሌት ቀርነን፣ ምስ ኣንበሳ ብውዕላና ጽሊለን፣ ሽያ ሓርማዝ ዝሰትያ ደኒነን፣ ጉልበትካ እምበር ጉልበት መን ኣሚነን፣ ንጉሴ፣ ንጉሴ፣ ኢኻ ዶ ዝዓለም ብላሽ። ወይ ንጉሴ ዝገበርካያ ሞያይ፣ ጓል ኣዴኻ ክትበኪ ምሕጋያ፣ ሰበይትኻ ዘይሞተ ሰብኣያ፣ ንጉሴ ዝዓለም ብላሽ። ኮቪድ 19 ቫይረስ እዩ። ሓደ ቫይረስ ሕጂ ካበይ እዩ መፂኡ? በብዓይነቱ ኢኻ ትሰምዕ። ካበይ እዩ መፂኡ? በብዓይነቱ ቲዮሪ ኣሎ። ገሊኦም ካብ ቻይና መፂኡ ይብሉ፣ ገሊኦም ካብ እንስሳ ይብሉ። ብዙሕ ሰሚዕኹም ኣለኹም፣ ምሽ? መበገሲኡ። ገሊኦም ከዓ እንታይ ይብሉ? ብፍላይ ኤርትራውያን ናበይ ኣብ ክሊኒክ ዝመፁ፣ እዚ ኩሉ ሓሶት እዩ። ከምዚ ሰብ ዝፈጠሮ እዩ። ሰብ ፈሊጦምሲ ተወጊእናስ ክከታተሉና ስለ ዝደልዩ እዮም ድብሉኒ ኤርትራውያን ኣለዉ። ኦኬ? በዚ ሶሻል ሜድያ ከም ሰማዕናዮ፣ ብፌስቡክ፣ ብትዊተር፣ ብኩሉ ዘሎ ኤርትራውያን ትፈልጥዎ፣ ብከምኡ በብዓይነቱ ክሳይ ትሰምዕ ማለት እዩ። ኣቶ ቲዮሪ ትሰምዕ። ሕጂ እቲ ኤርትራዊ ከዓ ብጣዕሚ እዚ መንእሰይ ማለት እዩ፣ ከማኹም ንኣሽቱ ኣብ ከምኡ ከም ዘድህብ ብጣዕሚ ዝርዳእካ። ኣዞ መዓልትን ለይትን ብዙሕ ከምኡ ሰሚዖም ናባይ መፂኦም፣ ከምኡ ንዓይ ዝገልፁኒ ኣለዉ ማለት እዩ። እቲ ፋክት እንታይ እዩ? እንታይ እዩ ዝፍለጥ ብኡ? እዚ ቫይረስ፣ ኮቪድ 19 ዝብልዎ ብጣዕሚ ብርቱዕ ዓይነት ቫይረስ ምዃኑ። ስለምንታይ? ስለ ብሓፂር ግዜ፣ ሕጂ 2 ዓመት ጌርና ካብ ደሎ፣ ካብ ዝፍጠርሱ ማለት እዩ፣ ካብ ቻይና ጀሚሩ ብልዎ፣ ግን ኣብ ሙሉእ ዓለም ተዘርጊሑ ኣሎ። እዚኣ ፋክት እያ ማለት እዩ። ብሕክምና፣ ብሪሰርች ዝተፈልጠ፣ ኣብ ሙሉእ ዓለም ብሓፂር ግዜ ተዘሪኡ። ድሓር ከዓ ንሕሙማት ጥራይ ኣይኮነን ዝትንክፍ፣ ወይ ንዓበይቲ ኣብ ሬንተ፣ ኣብ ዘይሰርሑ ዓበይቲ ደቂ 70 ገለ ዘይኮነሲ፣ ንንእሽተይ፣ ንዓቢ፣ ንሮጊድ፣ ንቐጢን፣ ንፃዕዳ፣ ንፀሊም፣ ንኩሉ ሰብ ማለት እዩ ሓደገኛ ክኸውን ይኽእል። ናትካ ኢሙን ሲስቴም፣ ናትካ ኣነ ብትግርኛ ከረድእ ከለኹ ፖሊስ ናይ ነፍስና ብሎ ማለት እዩ። ከረድኦም ከለኹ ንኤርትራውያን ኣብ ሆስፒታል፣ እቶም ፖላይስ ናትናሲ ኩሉ ሰብ ፖሊስ ኣለዎ ዝጥንቀቐሉ ማለት እዩ። ካብ ሕማም ከየጥቅዓናስ ዝጥንቀቐልና ማለት እዩ። ንዓኣቶም ቀልጢፉ የድክሞም ስለ ዝኾነ፣ ቀልጢፉ ከዓ ይባዛሕ ማለት እዩ። ሕጂ እታ ሓንቲ ንዕኡ ተገልግሎ፣ ኣዚ ስቶፕ ትገብሮ ነገር ከዓ እንታይ እዩ? እቲ ክትባት ዝበሃል ማለት እዩ። ኣብቲ ክትባት ደሓር ክመፅእ እየ። ደሓር ከዓ ስጉምትታት ናይ ሃይጌነ ማለት እዩ። ኣዚ ከመይ ጌርናሲ ሂጌነ ፅቡቅ ኣለኹ ሸረፈዲን? ኦ፣ ፅቡቅ ኣለኺ። ኣዚ ሂጌነ ይስማዕ። ከመይ ጌርናሲ፣ ኣዚ በቲ ሓደ ወገን ኢድካ ሰላም ዘይምበሃል ትፈልጥዎ ኢኹም፣ ማስክ ጌርካ፣ 1.5 ኣብሽታንድ፣ ኣዚ ንርሓቕ ካብ ሰብ፣ ኩሉ ባህርያትና ዝተቐይሩ ኣሎ ብኡ ማለት እዩ። ያ? ኣብ ዝኾነ ናይ ኦፊሻል ቦታ ከም ቢብሊዮቴክ፣ ከም ትምህርቲ፣ ኣብ ስራሕ ናይ ግድን ማስክ ክግበር ኣሎ ማለት እዩ። ግን 2 ዓመት ድሮ እቲ ቫይረስ ሲ ስቶፕ ኣይገበረን። ናኽፊፎ ሰብ ይመውት ኣሎ ብኡኡ፣ ሰብ ይሓምም ኣሎ። ብፍላይ ኣብ ሆስፒታላት ከዓ፣ ሰብሲ ብኡ ምኽንያት እውን ይኣቱ ኣሎ። ኣዚ ናይ ጢልያን ገለ እውን ርኢኹሞ ትኾኑ፣ ዓበይቲ ሰባት ክንደይ ሞይቶም ብሓንሳብ ተቐቢሮም፣ ብጣዕሚ ሕማቕ ነገር ኢኻ ብኡ ናይ ብሓቂ ሰሚዕኻ ማለት እዩ። ሕጂ ግን እቲ ሰብ እንዳተኸተበ ከይድ ኣሎ። ትቆት እዮም ዘይክተቡ ኣለዉ። እቶም ሓካይም ዝብልዎ ሕጂ እንታይ እዩ? ኣብ ሆስፒታል ሕጂ ዝርከቡ ዘለዉ እንተ ናይ ቫይረስ ሽግር ኮይኑ ናይ ኮቪድ 19 እቶም ዘይተኸትቡ ይበዝሑ። ናቶም እቲ ፈላውፍ ከዓ እቲ ከመይ ገይሩ ሰብሲ እቲ ሕማም ከመይ ገይሩ ኦቨርካም ይገብሮ፣ ከመይ ገይሩ ካብኡ ትድሕን ወይ ትደክምሲ ናይቲ ክትባት ሕቶ ኣለዎ። ዋላ ዝተኸትበ እውን ክሓምም ይኽእል እዩ። Yeah, this is fact። ግን እቲ ሰብሲ ኣፀቢቑስ ኣይደክም ብኡ፣ ቀልጢፍካ ስትስእ። እቶም ፖላይስ ናይ ነፍስኻ ሲ በርቲዖም ፀንሑ ወይ ከዓ ሴንሲቲቭየት ኮይኖም ፀንሑ ማለት እዩ። ያ፣ ዋላ እቲ ዝተኸትበ እውን እቲ ሕማም ከላግብ ይኽእል እዩ፣ ግን ዝወሓደ ኮይኑ ተረኺቡ ማለት እዩ ካብቲ ዘይተኸትበ ማለት እዩ። ያ። ዶክተር ፋና፣ ኣብ ሲሲቲ ኣብዚ እዋን ሕጂ ክንደይ ፐርሰንት ካብቲ ህዝቢ ተከቲቦም ኣለዉ? ኣዞ ኣብ ሽቫይት ማለትካ ዲኻ? ኣብ ስዊዘርላንድ። ኣነ ኣብ ስዊዘርላንድ ዝሰማዕክዎ ጌጋ ክለዓለይ ካብ 50 ንላዕሊ ሰሚዐ። ሕጂ ተኸቲቦም ዘለዉ ሲ 60 ድዮም 70 በፂሖም ዘለዉ፣ ግን 80ስ ኣይኮኑን ከምዚ ኣነ ፐርሰንት ማለት እዩ። ሎሚ የንብብ ነይረ፣ 61 ካብ 100 ይብል ኣሎ። Genau፣ 50 oder 60፣ genau። እቶም ክልተ ግዜ ዝተኸትቡ። Genau፣ ፅቡቅ ኣለኺ። እቶም ክልተ ግዜ ዝተኸትቡ። Ganz genau። እቲ ሓንሳ ዝተኸትበ ኣብቲ ሪሰርች ኣያቱን እዩ ማለት እዩ። ካብ ሙሉእ ዓለም ከዓ ኣነ ከም ዝተረዳእኒ ሽቫይት ሓደ ዝወሓደት ማለት እዩ ክትባት ኣለዋ። ኣዞ ብዙሓት ሰብ ክሪቲሽ ዝኾኑ ኣለዉ ወይ ከዓኒ እዞም ኢምፍጌግነ ዝበሃሉ ኣለዉ። ምሽ ሕጂ ኣብ ቪንተትዋ ትማሊ ከምኡ ፀኒሖም ን zum Beispiel ከምኡ ሰብ ዘበራትዑ፣ ኣዞ ኣይትከተቡ፣ ስቫንግ ኣይትግበሩ ዝብሉ ማለት እዩ። ያ? ኦኬ። ኣዞ ኣገዳሲ እንታይ እዩ? እቲ ክትባት ከምዚ ሕጂ ተፈሊጡ ዘሎ ሲ ነቲ ሕማም፣ ነቲ ፈላውፍ፣ ነቲ ኣብ ነፍስኻ ከመይ ገይሩ እቲ ሕማም ካብኡ ከመይ ጌርካ ትትስእ፣ ኣዞ ከይሞትካ ከመይ ጌርካ ትድሕን፣ ንዑ ኣፀቢቑ ሲ የሕፅረልካ። ኣዞ bessere Verlauf ማለት እዩ ትገብር፣ ወይ ከዓ እቲ ናትካ ኢሙን ሲስቴም ብጣዕሚ ሕይል ይብል፣ ድሓር እቲ ሕማም ኣብ ነፍስኻ ኣይኣቱን ማለት እዩ። ያ፣ ሲምፕቶመ ፕሮዱክሲዮን ኣይትገብርን ማለት እዩ። ኦኬ። ሕጂ ብኸምኡ እዚ ኮቪድ ኢምፉንግ ዝበሃል ኣብ ዓለም ኣዞ ተመስሪቱ ማለት እዩ፣ ብዙሕ ሪሰርች ተገይሩሉ። ሕጂ እሱ ከዓ እንታይ እዩ? ነቲ ሰብሲ ከም ዝበልኩኹም ቀልጢፉ ካብ ሕማም ንኽድሕን። ግን እቲ ካልኣይ ከዓ እንታይ እዩ? ኣብ ዓለም ንኽጠፍእ እቲ ሕማም። 2 ዓመት ጌርና ኩላትና፣ ሓቂ ዶ? 2 ዓመት ሓሊፉ እቲ ቫይረስ ገፁ ይልውጥ ንበሎ። ኣዞ ሙታሲዮን ንብሎ ብሕክምና። ሙታሲዮን ማለት እቲ መልክዑ ሲ ይቕይር። ድሓር ነቶም ፖላይስ ናይ ነፍስና የዕሽዎም። እቶም ኢሙን ሲስቴም ኣብ ሓደ ነገር እዮም ዝፀቕጡ። እቲ ሓደገኛ ሕማም ክመፅእ ከሎ ከም ዝመስል ኢልካ ትጥንቀቕ ማለት እዩ። ከም ኣብነት ፀሊም እዩ ወይ ቀይሕ እዩ ወይ ረጒድ እዩ ንበሎ። ድሓር እዚ ናይ ቫይረስ 19 ሽግር ግን እቲ መልክዑስ ይቀያየር። ብኸምኡ ነቲ ነፍሲ የዕሹ፣ ድሓር የጥቅዓና ማለት እዩ። ብኸምኡ ከዓ እዩ እቲ ሓደገኛ ኮይኑ ዘሎ። ስጋዕ ሳልሳይ ኢምፉን ከማን ክምዕብል ኣለዎ ኢሎም ዲስካስ ዝገብሩ ኣለዉ ኣብ ሙሉእ ዓለም ማለት እዩ። እቲ ዋላ እቲ ሓደ ግዜ ኢምፉንግ ዝገበረ ካብቲ ዘይገበረ ይሓይሽ፣ እቲ ክልተ ግዜ ዝገበረ ካብቲ ሓደ ግዜ ይሓይሽ። ከምኡ እንዳገበረት ነፍስኻ ሲ መከላኸሊ ገይሩሎ ማለት እዩ። ያ፣ ሕጂ ብኸምኡ እዩ እቲ ክታበት ኣገዳሲ ኮይኑ ዘሎ። ከም ዝበልኩም በቲ ሓደ ወገን ኖርማል ሶሻል ላይፍ እንደገና ኣብኡ ንክንበፅሕ፣ ብፍላይ ቆልዑት ብጣዕሚ እዮም ሕማቕ ዘለዉ ማለት እዩ። ኣብ ትምህርቲ ማስክ ክገብሩ፣ die ganze Zeit ከምዚ ክሳይ ይገብሩ፣ ቴስት ይገብሩ፣ ዋላ ሽፑክ ቴስት ይኹን እምበር ብጣዕሚ እቲ ነፃ ምዃን ተሪፉ ኣሎ ማለት እዩ። ካልእ ከዓኒ ብጣዕሚ ሞት ብቫይረስ ዝመፅእ ዘሎ በዚ ሕማም በዚ ኤንዴሚ ብጣዕሚ በዚሑ ኣብ ሙሉእ ዓለም ማለት እዩ። ብፍላይ እቶም ድኻታት፣ እቶም ሕማቕ ዘለዉ ከምቲ ዝሰማዕናዮ ኣብ ኢንድያን zum Beispiel ወይ ኣብ ኣፍሪቃ ክብድ በለ ኩነታት ኮይኑ ተሰሚዑኒ ከም ዘንበብክዎ ማለት እዩ። ግን ዋላ ኣብ ሽቫይት ኣለዉ ተነቀፍቲ፣ ብፍላይ ሕማም እውን ዘለዎም ተነቀፍቲ ክኾኑ ይኽእሉ። ኣሶ ከም ኣብነት ሽኮር ሕማም ዘለካ ወይ ከም ዲያሊሲስ ትገብር ተኮይንካ በብዓይነቱ ኣሎ። እቲ ናትካ ኢሙን ሲስቴም ሲ ድሮ geschwächt ዝኾነ ማለት እዩ። ድሓር እንታይ ኣሎ ከዓ እቲ ኣገዳሲ ነገር እቲ Herdenimmunität ማለት ከመይ ገይረ ከረድኣኩም መስለኩም? ከም ኣብነት ኣብቲ letzte ወርክሾፕ እንታይ ኢለዮም፣ ከምዚ ኣባጊዕ ኣብ እንታይ ሞ ዝበሃል ኣብ ሃገረሰብ እቶም ኣባጊዕ ምሽ ኣለዉ ብዙሓት ኣባጊዕ። ሕጂ እንተ ብዙሓት ኣባጊዕ ድሒኖም ዘይሓመሙ ድሓር ንኩሎም ከድሕኑ ይኽእሉ። እንተ ኩሎም ብሓንሳብ ሓሚሞም ግን Herdenimmunität ማለት ድሓር ኩሎም ብሓንሳብ ይሓሙ ማለት እዩ። Also so kann, so will ich's erklären. ተረዲኹም ንባህላይ? እቲ እንተ ኣብ ጎልጎልሲ ብዙሕ እንስሳታት ተኸቲቦም ከም ኣብነት ካብ ንኩሎም ከድሕኖም ይኽእል። ስለ እቲ ኢሙን ሲስቴም ናይ ኩሎም ይሕይል ማለት እዩ። ከምኡ ጌርካ ኢኻ እቲ ናይ Herdenimmunität ዝርዳእካ። Also es stabilisiert die ganze Gesellschaft ማለት እዩ። Ja, es hat Auswirkungen. Die ganze Herde ist geschützt ማለት እዩ። ሕጂ ኣብ ሙሉእ ሂስቶሪካል ከማን Impfung, also እቲ ክትባት ኩሉ ግዜ ከም መድሓኒት ይፍጠር ነይሩ ማለት እዩ። Also ሰብሲ እቲ ሕማም ብዙሓት ቆልዑት ክሞቱ ምስ ጀመሩ፣ also historisch ማለት እየ፣ ከም ኣብነት ናይ ፖሊዮ ዝበሃል ሕማም ነፍስኻ ዘልምስ። Also ዋላ ሕጂ ውሕዳት ሰባት ትርእዩ ኢኹም Erwachsene, also ልዕሊ ዕድመ ብፖሊዮ ከምዚ ዝለመሱ ማለት እዩ። ኣካይድኦም ከምዚ Waschelgang ይበሃል፣ ከምዚ ኣብ Nervensystem ዝትንከፍ ነገር ኣሎ። ድሓር ከምዚ ከም ገለ ኸዱ ማለት እዩ። ከምዚ Lähmung ኣለዎ፣ ያ ፖሊዮ ይበሃል። ኣብ ሙሉእ ዓለም ጠፊኡ እዩ። ግን ኣለዉ ሰባት ኣብ ሙሉእ ዓለም ከዓ ዘይተኸትቡ ኣለዉ፣ ስድራታት ክትባት ዘይቅበልዎ ነበሩ። ሕጂ ዋላ ሕጂ ትርኢ፣ ዋላ ኣብ ሽቫይት ማለት እየ፣ ዋላ Masern ዝበሃል ሕማም ኣሎ ናይ ቆልዑት። ምስ በዓል ፌቨን ምስ በዓል ኣብሳራ ዲስካስ ጌርና ነርና ናይ Impfung። Masern, Mumps ከም ዝበሃል ናይ ቆልዑት ሕማም ኣሎ። ሕጂ WHO ንዕኡ empfehlen ትገብር፣ ተኸተቡ ትብል ምሽ። ግን ኣብ ሽቫይት ግዴታ ኣይኮነን፣ ኣብ ጀርመን ግዴታ እዩ። ደቂ ኣብ ጀርመን እዮም ተወሊዶም። Also ኣብዚ ዓዲ ግን ስለ freiwillig ዝኾነ፣ also freiwillig, also ብድሌትካ እዩ ኖ። ሕጂ ብከምኡ ኣለዉ ዘይተኸትቡ ቆልዑት። ድሓር ኣብ ሆስፒታል ከም ኣብነት ቆልዑት ክመፁ ከለዉ ከምኡ ይሕዞም፣ እቲ ሕማም ይሕዞም፣ ድሓር ንካልኦት ቆልዑት የልግቡሎም። ብከምኡ ዋላ ኣብ ሆስፒታል Impfausweis ንሓትት ኢና። Also እቲ ምስክር ምስ ኣለኩም መፅሓፍ። ድሓር እንተ ከም ኣብነት ናይዚ ናይ ቆልዑት ሕማም ክትባት ዘይገበሩ ኮይኖም ብጣዕሚ ኢና ንሓስበሉ። Also es hängt davon ab ኣበየናይ እዋን እዩ ዘሎ፣ ያ Winter, Sommer ኣለዉ፣ ግን ablehnen ንገብሮም። ስለ እንተ ሶም ሓሚሞም ሲ ድሓር ንኩሎም ቆልዑት ከሕምምዎም እዮም። ተረዲኹምኒ? ብኮቪድ ዘይኮነስ በቲ ካልእ ሕማማት። ግን ከም ዝበልኩኹም ነዊሕ ግዜ ሓሊፉ፣ ካብ 1980 ናብ ተፃሒፉ ኣሎ። በብዓይነቱ ክተባት ናይ ቆልዑት ዘሎ ማለት እዩ። ዋላ ናይ zum Beispiel ዋላ ኣብዚ ሽቫይት ኣሎ፣ ንዓበይቲ ናይ ግድን ዘይኮነ ግን ንቆልዑት ብጣዕሚ ዝግደስሉ፣ ነጊረኩም ነይረ ከማን ናይ ፓፒሎማ ቪሩስ ምእንታን ክሳይ ከይትኾኑ ከምዚ Krebs zum Beispiel ካንሰር ኣብ ናይ ማህፀን ናይ ቆልዓ፣ ኣብ ናይ ጓል ኣንስተይቲ ከይሕዛ ማለት እዩ ኣሎ Impfung። ብቀዳማይ ተዛሪብና ነርና። ዋላ ወዲ ክተብ ኣለዎ በሃል ሕጂ። ያ ሕጂ ክትባት እዚ ናይ ኮቪድ ተረኣና ስለምንታይ እዩ ኣብ ሙሉእ ዓለም ሰብ ድግደሰሉ ዘሎ? ሕጂ ኣብቲ ዝሓለፈ ወርክሾፕ እንታይ ሰሚዐ፣ ኣብ ናይ ኤርትራውያን ዝገበርክዎ ኣብ ሲልስ፣ ሓንቲ ጓል ኣንስተይቲ እንታይ ኢላትና፣ ስለምንታይ እዮም ጸዓዱ መጀመርያ ተኸቲቦም ኢላ። ሰብ ፈሪሕና ምክትባት ገለ ኢሉ ዲስካስ ምስ ገበረ እንታይ ኢላ፣ normalerweise ኣብ ጸለምቲ እዩ ከምዚ ድፍተን ምሽ፣ ሓድሽ ነገር ክፍጠር ከሎ። ስለ ብዙሓት ኣብ ኣፍሪቃ ዋላ ሓንቲ መሰል ዘይብሎም ድኻታት፣ ኣብዚ ናይ ኮቪድ ግን ኢላ ስለምንታይ እዮም ኣብ ናይ ጸዓዱ ፈቲኖም? እቶም ጸዓዱ ሲ ነፍሶም ኣይፈርሑን ድዮም? ስለምንታይ ነፍሶም ስለ ዝፈትዉ ኢላ ኣብቲ ዲስኩስዮን ጽቡቕ ባይሽፒል ኣምጽኣ ማለት እዩ። ሕጂ ሲ ብዙሓት ጸዓዱ፣ ብዙሓት ፈለጥቲ ሲ ዋላ እቶም ፕሬዚደንት ኢላ መጀመርያ ተኸቲቦም ገና እቲ ኡንተርዙኹንግ ከይተገብረ ከሎ ማለት እዩ። ደሓር ከኣ እንታይ እዩ ኣገዳሲ? ዝኾነ ዓዲ ነናቱ ኢምፕላን ኣለዎ፣ ናቱ ሬገል እንታይ ኣሎ፣ wie sagt man ሬገል፣ ናቱ መሰረት ኣለዎ። መሰረት፣ ያ። ሕግታት ኣሎ። ገናው ከም ዝበልኩኹም ኣብ ሽቫይዝ ስጋዕ ሕጂ also ብድሌትካ እዩ፣ ግን እንታይ ይገብሩ ኣለዉ? እቲ ዕድልካስ የጽብብዎ። ከም ኣብነት ኣብ ቢብሊዮቴክ ብዘይ ኢምፕኣውስቫይስ ኣይትኣቱን ኢኻ። Also diese ሰርቲፊካት፣ ያ፣ ኣብ ብዙሕ ኣብ ሆቴላት ከምኡ ገብሩ ማለት እዩ። ኣብ ብዙሕ ቦታስ የጽብብዎ ኣለዉ። ደሓር ሰብሲ ተገዲዱ ድዩ ወይ ከዓ ኣሚኑሉስ ንክኽተብ፣ ከምኡ ኣሎ እቲ ኩነታት ማለት እዩ። ያ? ሕጂ ዶክተር ፋና፣ ኣብዚ ሕጂ ኣብቲ መጀመርታ እቲ ክታበት ክጅመር ከሎ ከም ዝበልክዮ ፍራይቪሊግ እዩ፣ ብድሌት እዩ ገለ ተባሂሉ። ያ። ደሓር ብተዘዋዋሪ መንገዲ ነቲ ሰብ ግን ኣብ ሬስቶራንት ክትኣቱ፣ ኣብ ቤት መግቢ ክትኣቱ ማለት እየ፣ ኣብ ከም ዝበልክዮ ኣብ ዝኾነ ቦታ ክትኣቱ እንከለኻ እንተ ደኣ ክታበት ትሕተት ኣለኻ ኮይንካ ሲ፣ ያ። እዚስ ብድሌቱ እውን ኣይከውን እዩ ዘሎ። ብተዘዋዋሪ መንገዲ ሲ ምግዳድ እዩ ዝኸውን ዘሎ እቲ ሰብ። ኦኬ፣ ገናው በዚኣ ዝበልክያ ገናው ከምኣ እያ ማለት እዩ። እታ ኣም ኤንደ ስ እያ። ያ፣ ብኸምኡ ከዓ እዮም እቶም ኢምፕጌግና፣ እቶም ጸላእቲ ናይ ኢምፑንግ ዝትስኡ ዘለዉ። ተረዲኹምኒ? እዚ ግን ፕሮ ኡን ኮንትራ ኣነ ፈጺመ ኣይኣምነሉን እየ። ናይ ጥዕና ጉዳይ እዩ። ያ፣ ሰብ ኣይንፋኽ ጥዕንኡ ክሕሉ ተኾይኑ ቀስ ብቐሲ ኣብቲ ምክትባት ንኽኣቱ ሲ ንኸምኡ ኢና ንጽዕር ዘለና ማለት እዩ። ስለምንታይ ንዑ ድሒኑ ሲ ንኻልኦት ከድሕን። ስለምንታይ እቲ ክትባት ብዘይ ገንዘብ እዩ። ንኹሉ ሰብ ድኻ ሃብታም ኣይብልን እዩ። ንኹሉ ሰብ ጥዕንኡ ዘምዕብሎ ማለት እዩ። ደሓር ከዓ ሰብ ቬኒጋ ይመውት ማለት እዩ። ካብ ሞት የድሕነካ ማለት እዩ። ከም ዝበልኩኹም እቲ ሕማም ኣብ ነፍስኻ ሲ ከቢድ ፈላውፍ ኣይገብርን። ከም ኣብነት ፌንት ዝኾኑ ኣለዉ። መተንፈሲ ጌርኩም ርኢኹም ትኾኑ፣ መተንፈሲ ገይሮም ኣብ ኢንተንሲቭ ስታሲዮን ትርእይዎም። ኩሉ ነገርካ ሲ ብጣዕሚ ክደክም ይኽእል እዩ። ዋላ እቲ ኮቪድ ምስ ሓዘካ ከማን ኣለዉ ብደሓን ዝምዕብሉ ኣለዉ ከዓ፣ ዋላ ኣነ ዝፈልጦም ድኻም ዘለዎም፣ ካብቲ ኮቪድ ዝሕዞም ብጣዕሚ ድኻም ዘለዎም፣ ኮንሰንትሬሽን ሽግር ዘለዎም ኣለዉ። ኣብዚ ተፀቐጠን ግን ኣለዉ እቲ ሓይሎም ዘይተመለሰሎም፣ ያ፣ ኣፐቲት ፕሮብሌም ዘለዎም፣ እቲ ቫይረስ ሲ ነዊሕ ነዊሕ ከም ሳይድ ኤፌክት ዘለዎም ኣለዉ ማለት እዩ። እቲ መድሓኒ ግን ካብቲ ሆስፒታል ምእታው የድሕነካ፣ ደቅኻ ክትኣሊ ትኽእል፣ ክትሰርሕ ትኽእል፣ ጥዕናኻ ክትሕሉ ትኽእል። ንዓኻ ጥራይ ዘይኮነስ ንምሉእ ሶሳይቲ ማለት እዩ። ኣነ ሓንቲ ሕቶ ኣላትኒ ዶክተር ፋና። እሱ ኸ እንታይ እዩ? ሕጂ ክትባት ከም ዝመስለኒ ንዓና ካብ ቀደም ኢና ንፈልጦ፣ እዚ ናይ ፖሊዮ ክትባት ገለ ብንኣሽቱ ከለና ንሰምዕ ኢና። ሓድሽ ኣይኮነን። ግን እዚ ሕጂ ናይ ኮሮና ገለ ምስ በለ ብዙሓት ሰባት ኣብ ሜድያ ገለ ስለ ዝተዘርግሐ ክሳይ ንብል ኣለና እምበር፣ እቲ ሕቶ ናተይ ሕጂ እንታይ እዩ? መጀመርታ ከምዚ ሞደርና ክትባት ንሰምዕ ነርና፣ ድሕሪኡ ፊትሰር መፂኡ፣ ድሕሪኡ ሕጂ እውን ካልእ። እቲ ኢንሃልት ናቱ ሓደ ድዩ? እቲ ሽም ፋብሪካ ጥራይ ዝፈላለ ወይስ እዚ ያ። ግን ኣብኣ እውን ክንመፅእ ኢና። ሓንቲ ክትመፅያ ግን እንታይ ክብለካ ደሊ መስለካ? እዚ ሞደርና፣ እዚ ፋይዘር፣ መብዛሕትኡ ዝኽተቦ ማለት እዩ፣ ኣብ ሽቫይዝ ብጣዕሚ ጥንቁቓት እዮም። እዚ ኣብ ሽቫይዝ ተፈቒዱ ዘሎ እቲ ሞደርናን እቲ ፋይዘርን፣ ድሓር እቲ ጆንሰን ጆንሰን ከዓ ናይ ኣሜሪካ፣ ኣብ ኣሜሪካ ማለት እዩ፣ እዚአን ተፈቒደን ኣለዋ ማለት እዩ። ያ፣ ካልእ ኣይተፈቕደን። ሕጂ እዚአን ክልተ መጀመርያ ዝተጠቐስኩወን፣ እዚኣ ፋይዘርን እዚኣ ሞደርና፣ mRNA እዩ። እቲ mRNA ማለት ኣብ ነፍስኻ ሲ also künstlich hergestellt ማለት እዩ። እሶም ዝተሰርሐ ድሓር ኣብዚ ማስል፣ ኣብዚ ናትካ ሙስክል፣ also wie heißt es nochmal? መግለጽ፣ also ኣብቲ ሙስክል ናይ ኣብዚ ናትና ኣብዚ ሙስክል የማን ወዳ ጸጋም ኢድካ ምስ ኣተወ ድሓር ኣብኡ እዩ፣ በቃ ኣብኡ ኮይኑ ድሓር ነቲ ኢሙን ሲስቴም የበርትዖ። ከመይ ማለት እዩ? እቲ mRNA ስ ነቲ ነፍስኻ ከምዚ ሓደ ብደገ ዝኣተወ ዘይፍቀድ ሕማም ወይ ከዓ ኣንጻር ናቱ ይኸውን። ኣንጻር ናቱ ይኸውን። ሶ ንዑ ሴንሲቲቭ እየ ንገብሮ። ብሓደ ግን ስለ ዘይኣክል ድሕሪ 4 ሰሙን ኖኽማል ትውጋእ ምእንታን እቲ ነፍስኻ ሲ እቶም ፖላይስ ኣጠንቂቕዎም ክጸንሕ። ኦኬ። ድሓር ናይ ብሓቂ እቲ ቫይረስ ምስ ኣተወ ቀልጢፎም ንዕኡስ የሕምቕዎ ወይ ይቐትልዎ ንበሎ ከም ቤልዚክ ግዜ። እቲ ጆንሰን ጆንሰን ግን ናይ ብሓቂ ein tote Virus እዩ። Also ወይ ከዓ geschwächte Virus ብኸምኡ እዩ በብዓይነቱ ነገር ዘሎ። ከም ኣብነት mRNA ዘይሰማምዖ ሰብ ኣሎ ወይ ኣለርጊ ዘለዎ gegen ein bestimmtes Protein። ያ ድሓር ሰብ ኣለርጂክ ዘለዎ ስለ ኣብ ዓለም ዘሎ እቲ ካልእ ዓይነት እውን ኣሎ ማለት እዩ። ጆንሰን ጆንሰን ሓደ ክልተ ኤርትራውያን ኣለዉ ናባይ ዝመፁ ሓንሳብ ኢኻ ትውጋእ ጆንሰን ጆንሰን ተወግኡ ኣለዉ። ኦኬ። ያ ግን እዚ ዓይነት ትሕሸኒ ወይ እዚኣ ዓይነት ትሕሸኒ ሲ ከምኡ ክትብል ኣይትኽእልን ኢኻ ኣብ ሽቫይዝ። Also ትምዝገብ ድሓር እቲ ዘሎ እዮም ዝወግኡኻ። Außer man ist በብዓይነቱ ሕማም ዘለካ ትኸውን። Also ኦኬ። ዲያቤትስ፣ ከም ዝበልካ Bluthochdruck፣ Dialysepatient፣ also በብዓይነቱ ሕማም እንተለካ መሰል ኣለካ ማለት እዩ። ያ ያ፣ ከመይ ኣምሲኹ ዶክተር ፋና? መስገን። እንታይ ደልየ ነይረ፣ እቲ ኢንፉም ስኒ ናቱ ሳይድ ኤፌክት ማለት ዝኾነ ዝስማዕ ዘሎ ኣብኡ ተፃሒፉ ኣሎ። ከምዚ ንውላድ ጠጠው የብል እዩ ገለ ዝብል ናቱ ሳይድ ኤፌክት ማለት እዩ። ወዲኺ ጸጋየ? ያ። ኦኬ፣ ከምዚ ኣንቲ ወይ ሸረፈዲን ወይ ኤሚነ ዝገለጽዎ እዩ። ብዙሕ ነገር ኢኻ ትሰምዕ ኣብ ሶሻል ሜድያ፣ ግን ኣብ ናይ ውርሻ ኣብ ናይ Erbmaterial ክኣቱ ዘይክእል እዩ፣ ኣይኣቱን እዩ። እቲ Erbmaterial ኣብ ካልእ ኣሎ፣ እቲ ኢንፉም ከዓ ኣብ ካልእ ኢኻ ትውጋእ፣ ከምኡ ከተሓላልፍ ዘይክእል እዩ። እዚኣ ሪሰርች ተረጋጊፀ እያ። ያ፣ እዚ ሲ ሓቂ ኣይኮነን። ካልእ ከዓ እንታይ ኣሎ መስለክ ዝሰማዕክዎ ኣነ ወይ ዘንበብክዎ፣ ንጓል ኣንስተይቲ ውላድ ደወብላ ከም ዝበልክዮ ሓሶት እዩ። ኣብቲ ውርሻ ስለ ዘይኣቱ እቲ mRNA። ያ፣ ካልእ ከዓ ዋላ እቲ ደማሲ ስሩዕ ኣይመፅን እዩ እቲ ናይ ኣዴታታ፣ ከምኡ እውን ሰሚዐ ኣለኹ ማለት እዩ። ያ፣ ምስኡ እውን ዋላ ሓንቲ ዘራኽብ ነገር የብሉን። እዚ ብሪሰርች ተፈሊጡ እዩ። ኣብዚ BAG እውን ከምኡ ተንብቢ ትኽእል ኢኺ፣ ብጀርመን ተፃሒፉ እዩ ከምኡ። እዚታት ከየረጋገፁ ስዊዝ እውን ኣይመፍቀዱን ምሽ? Genau፣ ብጣዕሚ genau። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ኣነ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ዝኸበርኩም ተኸታተልትና፣ ብ97.5 ሜጋሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ዝመሓላለፍ መደባት ሬድዮ ብርሃን ኢኹም ትከታተሉ ዘለኹም። ከምዚ ትሰምዕዎ ዘለኹም ንሓፈሻዊ ኩነታት ኮቪድ ከምኡውን ንክታበት ዝምልከት ሓበሬታ ዶክተር ፋና እያ ሓበሬታ ትህበና ዘላ። ዝተፈላለዩ ሕቶታት ድማ ካብ ተሳተፍቲ ይቐርበላ ኣሎ። ኣብ መእተዊ ከም ዝገለጽናዮ ንዝኽሪ ገዲም ስነ ጥበባዊ ተኽለንኪኤል ገብሩ ወዲ ገብሩ ኣብ ናይ ሎም መደባትና ኩሉ ናይ ወዲ ገብሩ ደርሳት ኢና እቲና ዘለና። ከተስተማቕርዎ ደጊምና ብኽብሪ ንዕድም። ጌጋኻ ዘይምፍላጥ ነውሪ እኳ እዩ ነውሪ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ኣይተማሂርና ስዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ፣ ግዜ ነሕሊፍናዮ ኣታ ኸነወሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ጥራይ ኢደይ ድየ ዓደይ ክኣቱ ምባል ግደፎ፣ ካብ መሰረቱ ንጥዑይ ሓንጎል ተላይ ክእለቱ። ወሳኒ ካብ መሰረቱ። ጥራይ ኢደይ ድየ ዓደይ ክኣቱ ምባል ግደፎ ካብ መሰረቱ። ንጥዑይ ሓንጎል ተላይ ፈለጡ ድልየት ወሳኒ ካብ መሰረቱ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ኣነ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ናብ ስደት ዘለና ኢና ጀጋኑ መስለኒ። ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ፣ ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ ዕዉት እንድየ ነይረ ዋይ ኣነ ቦሚዳ እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ፣ ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ ዕዉት እንድየ ነይረ ዋይ ኣነ ጎሚዳ እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። ኣነስ ሓንቲ እያ እታ ሕቶ ናተይ፣ ንምንታይ ደኣ እሞ ኣብታ ቀዳመይቲ ኢንፎ ምስ ወሰድካ ኣይተሕምመካን እያ፣ ኣይተውድቐካን እያ። ኣብቲኣ ካልኣይቲ ምስ ወሰድካ ላኪን፣ ኣነ ሕጂ ብሪጋ እየ፣ እታ ሓንቲ ቀዳመይቲ ወሲደያ፣ ኣብ ካልኣይቲ ሪጋ ኣለኹ። ሕጂ ካልኣይቲ ሪጋ ላኪን ላንጋ ላንጋ ኣለኹ ኣነ። ሻደ። እቲ ፍርሕኺ ካብ ምንታይ እዩ? የቐንየለይ ሸረፈዲን ሓወይ። ከማ ጌና ክሳብ ሓተኪ ሓሲበ። እንታይ ኢኺ ትፈርሒ? ሕጂ ሲ እታ ቀዳመይቲ ምስ ተወጋእኹ ዋላ ሓንቲ፣ ኣብታ ካልኣይቲ ላኪን ክልተ ኣለዋ ምሳይ ዝሰርሓ ወዲቐን። ከመይ ማለት እዩ ወዲቐን? ኣረድእኒ። ኣንፋኽ ሎምዕንቲ ተወጊአን ንጽባእ ንምሸት መፅአን ስራሕ። ግና። ሕጂ እንዳኸዳ እንከለዋ፣ ዛሒለን ወዲቐን ማለት እዩ። ዋላ ሓንቲ ሽዑ ኣምቡላንስ ፀዊዕና ኣብቲ ስራሕ፣ ኣምቡላንስ መፅአን ወሲዳተን። ሕጂስ ደሓርከ? ጽንሒ፣ ደሓርከ ካብቲ ኣምቡላንስ ሽዑ ምስ መጻ ሽዑ እንታይ ነይሩ እቲ ዳያግኖዝ? እንታይ ኢልዎ እቲ ሓኪም? በቃ ሽዑ ንሕና ክንሪአን ምእንታን ኣብ ማኪና እትዮመን ኣብታ ናይ ኣምቡላንስ እያ። ንሳተን ከዓ ኪዳ ኣብ ስራሕክን ተባሂልና ንሕና ኣብ ስራሕና ከድና ማለት እዩ። ሕጂ ዋላ ሓንቲ ንሳ ክሳዕ ሕጂ ኣይመፀትን ኣላ፣ ኣይጀንበራን ኣለዋ ማለት እዩ። ክልተ ሰባት ከም ኣጓኒፋተን ኣይጀንበራን ክሳብ ሕጂ ንስራሕ ኣይተመልሳን። ግን ምስአን ተዛሪብኪ እንታይ ኢሎምኽን? እንታይ እቲ መልስስ እንታይ እዩ? እቲ ሓኪምስ እንታይ ኢሉ? ኣነ ክሳብ ሕጂ ምስ ፈርያን ምስ ቆልዑ እንድየ ዘለኹ ኣይጀንበርኩን ኣለኹ። ኦኬ፣ ኦኬ። ኣብታ ቅድሚ ፈርያን እያ ከምኣ ኮይና። ሕጂ ናተይ ከዓ ሕጂ ነይራ ኣብዛ ናይ ወርሒ 10 ዕለት ጽባሕ ማለት እዩ 18። ሕጂስ ምሽ ኣለኪ ከምዛ ዝበልኩ ኸያ ደግማ ኣለኹ እምበር ላንጋ ላንጋ ኣለኹ ኣነ። ግና ኣይዞ፣ ሕጂ ኣነ ክፍትን እየ ከረድኣኪ ጸጋየ። ሰብ ነናቱ ፖሊስ ኣለዎ ኣብ ነፍሱ፣ ኢሙን ሲስቴም ንበሎ። እቲ ካልኣይ ብፍላይ ኣብ ሞድያና፣ እቲ ሞድያና 95% ይከላኸለልኪ ካብቲ ናይ ፋይስን እቲ እሱ ይብርትዕ ማለት እዩ። እቲ ምክልኻል ከዓ ናቱ ይብርትዕ ዝብሉ ዘለዉ ያ ዋላ ኣብ ነፍስኺ ማለት እዩ። ደሓር ግን it depends ካብ ሰብ ናብ ሰብ። ኣሎ ሰብ ኣጸቢቑ ዝወድቕ ድሕሪ እቲ ካልኣይ፣ ኣሎ ከዓ ብዙሕ ዘይስምዖ። መብዛሕትኡ ሰብ ግን ርእሱ ሕሞ፣ ከምዚ ተምላስ ክሕዞ ክእል፣ ከም ሓደ ንእሽተይ ግሪፕ ማለት እዩ። ከምዚ ግሪፕ ክትሓሚ ከለኺ ከዓ እቲ ነፍስኺ ሲ ሴንሲቲቭ ይኸውን ኣሎ፣ ይበራበር ኣሎ፣ ከምዚ ይቀራረብ ኣሎ። ንዕኡ ነቲ ሕማም ከይሕዞ ሲ ድሮ፣ ከምቲ ንእሽተይ ሕማም ዝሕዘኪ ዘሎ ተሕልፍዮ ኣለኺ ማለት እዩ። ግን እቲ ሕማም ኣይኮነን፣ እቲ ቫይረስ ኣብ ነፍስኺ ሲ ይስራሕ ኣሎ። ከምኡ ምእንታን ነቲ ከቢድ ሕማም ሲ ተቕሪብኪ ክትጸንሒ ከምኡ ጌርኪ ተረድእዮ። በት ዝመውት ሰብ የለን ድሕርቲ ኢንፉን ግን ኣሶ ከምኡ እቲ ናይ ብሓቂ ከምኡ ሪሰርች ሲ የለን ዝተባሃለ፣ ግን ኣለዉ ሰባት ኢንፉን ምስ ገበሩ ዝሞቱ ዝበሃል፣ ግን እንታይ እዩ ቀቲልዎም ኣምላኽ ፈልጥ። ብዘይ ኢንፉን ከማን ምናልባሽ ሞቱ ኾኑ፣ ተረዲኽኒ? ኢምፉንግሲ ዝቐትል ኣይኮነን፣ መከላኸሊ ናይ ጥዕና እዩ። ግን ሕጂ ንስኺሲ ብፍርሓት እቲ ካልኣይ ክትባት ዘይምግባር ንነፍስኺ ትጎድእ ኣለኺ ምበልኩ ነይረ ኣነ። ስለምንታይ? እቲ ፍርሓት ባዕሉ ኣብ ነፍስኺ ዝሰርሖ ነገር ኣሎ። መሰል ኣለኪ ጥዕና ክትሕልው፣ ጥዕና ደቅኺ መሰል ኣለኪ። ኣብ ስራሕ ስጉምቲ ክትቅፅሊ፣ ተረዲኽኒ? ካብ ስራሕ ከይወፃኺ። ስለ እዚ ኩሉ ሰብ ንጥዕንኡ እንዳደሓነ ከሎ ስለምንታይ እስኺ ዘይትድሕኒ? ብፍርሓትሲ ኣብ ሕማቕ ነገር ክንወድቕ የብልናን። ንኣብነት ሓንቲ ኣብነት፣ ኣነ ሕጂ ቅድሚ ዳርጋ ወርሒ 2 እየ ክትባት ዋላ ካልኣይቲ እውን ወሲደ ሽዑ ማለት እዩ። ካልኣይቲ ኣብቲ ኢደይ ቁሩብ ኣሎ ምሽቲ ነብሰይ ቁሩብ ክብድ ይብለኒ ነይሩ። ግን ይሰርሕ ነይረ፣ ዲፕሎም ኣርባይት ነይሩ፣ ን24 ሰዓት ፅሕፍ ነይረ፣ ክሳይ ይብል ነይረ። ሕጂ ሓደ ዓርከይ እውን ቅድሚ 2 ሰሙን እታ ካልኣይ ወሲዱ፣ ሕጂ ኣቐዲሙ እንታይ ነይርዎ? ከምዚ ፍርሒ ነይርዎ። ከምዚ ንስኺ ሕጂ ትብልዮ ዘለኺ ኣርያም፣ ኣብ ልቡ ኣብ ነፍሱ ፍርሒ ኣሕዲሩ ነይሩ። ሕጂ ኣብ ካልኣይ እዋን እንታይ ኣይወደቀን ገለ ኣይበለን፣ ግን እንታይ ደኪሙኒ ኣሎ፣ ነብሰይ ረዝረዝ የብለኒ ኣሎ ገለ ዝብል ሓሳብ። ከምኡ እዩ። ምስኡ ከይደ ቁሩብ ወፅኤ ገለ ቁሩብ ክሳይ ኣለዎ እዩ፣ ቪርኩንግ ኣለዎ። እሱ ናይ ግድን ኣለዎ። ደኳትር እንታይ እዮም ዝብሉ? ኣብ ነብስኻስ ይወሃሃድ ኣሎ፣ ከምኡ እንተጌርካ። Genau፣ ይወሃሃድ እያ፣ ቃል ጠፊኣትኒ ነይራ። ምስ ነብስኻስ ይወሃሃድ ኣሎ። ዝኾነ ክትባት ከምኡ እዩ። ዋላ ደቅኺ ንኣሽቱ ቆልዑ ተለውኺ ኣርያም፣ እዚ ክትባት ምስ ተዋሃቡ ኣለዉ፣ ኩነታቶም ይቕየሩ፣ ይደኽሙ፣ ረስኒ ገብሩ። ያ፣ እቲ ሕማም ኣይኮነን ሒዝዎም፣ ነብሶም ግን ይወሓድ ኣሎ። ብኸምኡ እዩ፣ ልክ ከምኡ ጌርኪ ትወስድዮ ኣለኪ። ዝስማዓካ ነገር ኣሎ። ትደክም ኢኻ፣ ኢድካ ክሕመካ እዩ፣ ርእስኻ ክሕመክ ይኽእል። ግን እቲ ፍርሓት ተወሲኽዎ ነብስኽስ ኣሎ ዝገብሮ ነገር ኣሎ። ከማን ሰብ ከም ልማስ ድለመስ ክኾን ተሰሚዑኒ ዝብል ኣሎ። ስለ ኣፀቢቑ ፍርሓት ኩሉ ናትኪ ብሬን ብጣዕሚ እዩ ዝቕይሮ። ብኸምኡሲ ንመጀመርያ ንኣምላኽ ኢኻ ትኣምን፣ ድሓር ግን ነቲ ሓኪም ወይ ከዓ ሪሰርች ዝገብሩ ኣሚንካ ጥዕናኻስ ከም ሰብ ተድሕና ኣለካ። ካብ ኩሉ ጥዕና ናይ ደቅኻ፣ ጥዕና ናይ ፋሚሊኻ። ተረዲኽኒ? ዶክተር ፋና፣ danke für die Antwort። የቐንየልና ኣርያም ነቲ ሕቶ። ክሳይ ግዜ እውን እንዳረኣና ክንከይድ ኣለና። ጽቡቕ ኣለኹም። ካብ ኩሉ ከም ወርክሾፕ እንዲና ወሲድናዮ፣ እቲ ቅርጥማት ዝበሃል ከምዚ ቁሪ ዝስምዓካ፣ ነፍስኻ፣ እቲ ዓፅምትኻ ሕመካ፣ ከምዚ ግሪፐ ዝሓዘካሲ እቲ ሳይድ ኤፌክት ዝስምዓካ ማለት እዩ። እሱሲ ክንፈልጥ ኣለና። ግን መድሓኒና ስለ ዝኾነ ናይ ግድን ከም መድሓኒት ክንቅበሎ ኣለና ማለት እዩ። ከምቲ ዓንተወይ ዝበልክኹም ከዓኒ ፋይሰር ባዮንቴክ እሱ እዩ እቲ ብጣዕሚ ዝውሩት ኣብዚ ዓዲ፣ ኣብዚ ሽቫይትስ ከም መከላኸሊ ዘሎ። ድሓር እቲ ሞደርና፣ እቲ ሳይድ ኤፌክት ናይቲ ሞደርና ብርቱዕ ኮይኑ ይስምዓኒ፣ ስለ ብዙሕ ሰብ ኣፀቢቑ ሲምፕቶም ኣለዎ። ብድሕሪኡ ድሓር እቲ ጆንሰን ጆንሰን ከዓ ተዛሪብናሉ ነርና ናይ ኣሜሪካ። እሱ ሓንሳብ ጥራይ ዘድልየካ። ተን ክልተ መጀመርያ mRNA እየን። እቲ ናይ ጆንሰን ጆንሰን ሓንሳብ ትውግኦ ግን geschwächte Virus oder tote Virus ማለት እዩ። እቲ ሳይድ ኤፌክት ከማን ተዛሪብናሉ ኢና ማለት እዩ። ድኻም ይስምዓካ፣ ከም ድኻም ነጊረኩም ነይረ፣ ርእስኻ ሕመካ፣ ሙስክል ሕመካ። Ganz selten እዩ፣ ኣብ ውሕድ እዩ እቲ ከቢድ ሳይድ ኤፌክት ትርኢ። እቲ ናትካ ኢሙን ሲስቴም ከዓኒ ዓቢ ተራ ጻወት ማለት እዩ። ከመይ ጌርካ ኢኻ እስኻ ትቕበሎ ማለት እዩ። ያ፣ ካብ ኩሉ ግን እንታይ ዓይነት ኣተኣማምና ኣለካ ባዕልኻ፣ ፍርሓት ኣለካ ድዩ ማለት እዩ። ከምቲ ዓንተወይ ዝበልናዮ ግን ኣብ ሕርሻ ኣብ ናይ ነፍሰብ ኣይከይድን እዩ፣ ኣብቲ ኤርብማተርያል ኣይከይድን እዩ። እሱ ክትፈልጡ ኣለኩም። ያ፣ እቲ ጌን ናይ ሰብሲ በቲ mRNA ክቕየር ኣይክእልን እዩ። ኣብኡ ገፁ ፈፂሙ ኣይበፅሕን እዩ። እቲ ሰብ መኻን ክኸውን ኣይክእልን እዩ። ያ፣ genau። እቲ ዶክተር ፋና ከምቲ ዝበልክዮ ዲስካስ እንዳገበርና ንኸይድ ያ፣ unbedingt። ያ። ሩታን ማክዳን ክሓታ ደልየና ኣለዋ መስለኒ። ሩታ ሕተት እሞ ድሕሪኡ ማክዳ ክትሓት። እሺ፣ ኣነ ክሓታ ደልየ ዘለኹ እቲ ናይ ኮሮና ሲ ክትውጋእ ክትከይድ ከለኻ ሲ ይሓቱኻ እዮም። ኣስማት ኣለዎ። ሕጂ ንምንታይ እዩ እቲ ኣስማት ዝፈላለ? ኣየናይ ትደሊ ይብሉኻ። ሕጂ ኣነ እኮ ኣይሓተትኩን፣ ሰብ ዝሓተተ ክውጋእ ግን ከምኡ ኢሎም እሞ እንታይ እዩ እቲ ምኽንያት? ንምንታይ ከ ሽም ኣየን ትደሊ ይብሉኻ? Also ናይ ብሓቂ ከምኡ ሰሚዐኺ ሞደርና oder ፋይሰር ትደሊ ኢሎም ሓቲቶም ሰሚዐኺ? እዋ። ኣነ ከምኡ ኣየነይቲ ምዃኑ ግን እንድዒ፣ ግን ኣብ በርኒ ከምኡ ኢሎም ሓወይ ኣሎ፣ ከምኡ ኢሎም ሓቲቶሞ፣ ሓንቲ ኢልዎም ኣየነይቲ ምዃና። ግን እንታይ እዩ ትፍልልዩ? ንምንታይ ከ ከምኡ ኢሎም የምርፁኻ? ኣነ ሓቂ ዘረባ ሓኪም ከለኹ ከምኡ ሰሚዐ ኣይፈልጥን እየ። ኣብቲ ቦታ ዘሎ እቲ ኢምፉንግ ዘሎ እሱ ኢኻ ትኽተብ። ኣብቲ ሆስፒታል ኣነ ዝሰርሖ ፋይዘር ነይሩ ከም ኣብነት። ኣብቲ ካልእ ዝነበረ ሆስፒታል ከዓኒ ሞዲያና ነይሩ። Also ምምራፅ ገለስ ኣነስ ኣይሰማዕኹን ኣብ ሽቫይትስ ማለት እዩ። ግን ከምቲ ዝበልኩ እቲ ሞዲያና እቲ ሞር ሲኪሃይት ኣሎ 95 ፐርሰንት፣ እቲ ፋይስን ከዓ እቲ ኣንተ ወጋእኹ 94፣ 1 ፐርሰንት ይውሕድ። ምርጫ ገለ ግን ኣነ ይሰማዕኹን። እቲ mRNA ነጊረኩም፣ እዚአን ክልተ እየን። እቲ ባዕሎም ዝሰርሕዎ ፈውሲ ማለት እዩ። ያ፣ እቲ ጆንሰን ጆንሰን ግን ሓንሳብ ትውግኦ እሱስ geschwächte ቪሩስ እዩ። ድሓር ከዓ ካብ ኣሜሪካ እዩ መፅዩ። ሕጂ እዮም ኣፍቂዶም ሽቫይትስ፣ ቅድሚ 2 ወርሒ ድዩ ተፈቒዱ እሱ ንክውጋእ ማለት እዩ። እቲ ፍልልይ ይሳ እያ። እቲ መብዛሕትኡ ሰብ ግን ጥዕንኡ ሙሉእ ዝኾነ ወይ ሞደርና ወይ ፋይስን እዩ ዝውጋእ ኣብ ሽቫይትስ። ኣነ ዝፈልጦ ክመርፅ ትኽእል ግን ኣነ ሰሚዐ ኣይፈልጥን እየ። ኣነ ሰሚዐ ኣለኹ፣ ኣነ ሰሚዐ ወይ ኣሎ ከምኡ ኢሎም መምሪፆሞ እሞ ሕጁስ ከመይ ኢለ ከዓ ንዓ ክሓተኪ ደልየ። የቐኒልና። እታ ምክንያት ግን ኣረዲኤኪ። እቲ mRNA ን ክልቲአን ሓደ እየን። እቲ ሓደ ጆንሰን ጆንሰን mRNA ኣይኮነን። ማክዳ። Thank you ንኩልኹም፣ የቐኒየልና ዶክተር ፋና። ኣኽ ኣነ ሕቶ ዘላት መጀመርታ ስዊስ ከማን ኣዝዩ ዝምስገኑ፣ ምክንያቱ እዚ ትራምፕ ኢንፎ ኢሎም ከማን ቀሊል ኣምፂኦምልና፣ ከምዚ ተርሚ ገበርካ ገለስ ኣይንፋ ከይድካ ትውግኦ። ሕቶ ናተይ ዘላ እዞም ክልተ ተወጊኦም ሳልሳይ ዝውግኡ ኣለዉ ሰባት፣ እዞም ክራንካይት ዝኾኑ ሰባት ድዮም ሳልሳይቲ ዝውግዋ ወላ ንዝኾነ ሰብ እዩ ዝፍቀድ? ምክንያቱ ኣብ ካልእ ሃገራት ዝተወግኡ ሰባት ስለ ዘለዉ። ኣሱ ኣነ ኣብ ሽቫይትስ ያ ወዲኺ። ናይ ኣላትኒ ካልኣይቲ ከዓኒ ምስ ሽቴለን ማለት ምስ ሽቴለን or breastfeeding ሳይድ ኢፌክት ኣለዎ ድዩ ኦዳ የብሉን? ኣሱ ዋላ ጥኑሳት ይፍቀዳ እየን። ሕጂ ኤምፌሉንግ ኣሎ፣ እሳተን እውን ክኽተባ ዋላ እዚ ጡብ ዝህባ ሳይድ ኤፌክት የብሉን። ከም ዝበልኩኺ ዝተሓላለፈ ኣይኮነን። እቲ ኣነ ሕጂ ዝፈልጦ ማለት እዩ። ብኸምኡ እየን ዋላ ጥኑሳት ዝክተባ ዘለዋ። እቶም ሳልሳይ ዝኽተቡ ከዓ ኢላ ሓይታትክ ነይራ። እወ ሶሪ፣ ሳልሳይ ዝኽተቡ ኣነ በዚ ዘለኒ ሕጂ ፍልጠት ሳልሳይ ዝኽተቡ ኣነ ብኡ ኣይሰማዕኹን ማለት እዩ። ዋላ ንዓና ከም ሓካይም ከምኡ ኤምፌሉንግ ኣይተዋሃብናን ማለት እዩ። ምናልባሽ እቲ ከምዚ ከቢድ ሕማም ዘለዎም ኢሙን ሲስቴም ናቶም ብጣዕሚ ደኺሙ ዘሎ ከምኡታት ከይኮኑ ሳልሳይ ኤምፌሉንግ ዝወሃቡ ዘለዉ። ግን ንፊውቸር ንዝመፅ ዘሎ ሲ ዋላ እቲ ሳልሳይ ክትባት ሲ እንተ እቲ ሙታሲዮን በዝሕ ኮይኑ ከም ዝበልኩ እቲ ሕብሩ ዝቀያየር ንበሎ ወይ መልክዑ ምእንታን ከይትደክም ከም ሰብሲ እንደገና ሳልሳይ ኢንፉን ክመፁ ይበሃል ኣሎ። እቲ ሙታሲዮን ስለ ዝበዝሕ ዘሎ ብኸምኡ ከዓ እዩ ሰብሲ ክልተ ግዜ ኢንፉን ክገብር ዝሕተት ዘሎ ማለት እዩ። እቲ ኣነ ዝፈልጦ ማለት እየ። Thank you. Okay, ፍረወይኒ። ኦኬ፣ ከመይ ውዒልኩም? ኣነ እኳ ዳርጋ ተመሊሳትለይ እንድያ፣ ግን ሓንቲ ኣስዕብ ኣቢለ ክሓታ ዝደሊ። መጀመርያ ኮቪድ ሒዝኒ ስለ ዝነበረ ሓንቲ ዶዝ እየ ተወጊኤ። Genau. ሕጂ እታ ሞደርን እየ ተወጊኤ። Genau. ምስቲ ሰብ ዝብሎ ብሓፂሩ ስቲ እናወፂኻ ግን ኣብ እንዳ ዓበይቲ ስለ ትሰርሕ ግዴታ ምስ መፀት እየ ሕጂ ዕለት 23 ወርሒ 9 እየ ተወጊኤያ። ሕጂ ኣብ ውሽጥና ፍርሒ ስለ ዘሎ ክኸውን ይኽእል እዩ። ብሓፂሩ ምስ ተወጋእኹ ግን በቃ ንኣምላኽ ሂበዮ ብሓፂሩ፣ ምክንያቱ ንሰብ ክፉእ ዝገብር እንድሕር ኣሎ ኮይኑ በቃ እሱ ይተሓተተሉ። ኣነ ግን በቃ ብኣምላኽ ኢለ ነዛ ኢደይ ሂበያ ተወጊኤ መፅየ ማለት እዩ። ያ፣ ንጥዕናኺ ፅቡቅ ጌርኪ። እወ፣ ብድሕሪኡ ግን ዝስምዓኒ ስምዒታት ኣለዎ። ከምዚ ዝበልክዮ ፍርሒ ክኸውን ይኽእል እዩ። ልበይ ንግሆ ትስእ ምስ በልኩ ንስራሕ ክኸይድ ዳርጋ ርብዒ ሰዓት ኮፍ ዝብል ልበይሲ ድኻም፣ ልበይ ከዓ እዚ ምህራም በቃ ትህውኸኒ። ሕጂ ምናልባት ዋላ ካብ ፍርሒ ክኸውን ይኽእል እዩ ወይ ከዓ ካብ ንዶክተረይ ከማን ኮንታክት ኣይገበርክዎን፣ ምክንያቱ እስከ ይሓልፍ ኸውን እዩ ገለ ኢለ። ሕጂ ከምኡ ዓይነት ስምዒት ኣለኒ። ድሓር ካብኣ ተስየ በቃ ዎ ኖ ክሰርሕ ኣለኒ ክኸይድ ኣለኒ ኢለ ምስ ከድኩ ኣብቲ ስራሕ ምስ በፃሕኩ እቲ ሕማም ከም ዘየለ ይጠፍእ። ጽቡቕ፣ ኦኬ። ገዛ መፅእ ኢለ፣ እወ፣ ይሰርሕ ኣለኹ፣ ኣይዕረፍኩን። ካብታ ድውጋእ ኣላ ከማን ዋላ ኢደይ እንዳሕመመኒ ከሎ ኣይዕረፍኩን። ሕጂ ገዛ እቱ ምስ በልኩ ከዓ ነቲ ሕማም ኣሎ ኢለ ስለ ደዳምፆ ድዩ ኮይኑ እንታይ እንድዕ ምኽሪ ካባኺ ክብል። እወ። ድኻም ከዓ መሊሱ ይመፀኒ። እወ፣ እቲ ድኻም ከም ዝበልናዮ ዓንቲ ወይ ክስምዓካ ክእል እዩ፣ ዋላ ርእስኻ ሓመካ ክእል እዩ፣ ዋላ ልብኻ ከማን እኮ ከምዚ ክወቅዕ ክእል እዩ እቲ መጀመርያ፣ ስለ እቲ ነፍስኻ ኩሉ ሲ ዝወሓድ ዘሎ። ግን ኣነ ከም ዝመስለኒ እቲ ሳይድ ኤፌክት ጥራይ ተትኸውን ኣብ ኩሉ ቦታ ሳይድ ኤፌክት ተሰምዓኪ፣ ነፍስኺ ሲ ክትቆፃፀርዮ ይትኽእልኒ ኢኺ። ሳይድ ኤፌክት ሳይድ ኤፌክት እዩ። ኣነ ከመይ ርድኣኪ መስለኪ? ኣብ ስራሕ ኣፕሌንኩንግ ኣለኪ፣ ትሰርሒ ብሸፍቲክቲ ኢኺ፣ ደሓር ዋላ ሓንቲ ስማዓኪ ነገር የለን። ገዛ ክትመፂ ከለኺ ግን ምናልባሽ በይንኺ ዲኺ ትቕመጢ፣ ፅምዋ ኣለኪ ድዩ ትሓስቢ ትኽእሊ ማለት እየ። ደሓር ኣብቲ ሕማም ተመርኩስ ከይትኾኒ። ሳይድ ኤፌክት ኮይኑ ግን ሳይድ ኤፌክት ኣብ ኩሉ ይስምዓካ። ሰብ ክትገብሮ ይትኽእልኒ ኢኻ። ኣብ ነፍስኻስ ይትስእ። ተረዲኽኒ? እዩ ብኸምኡ ሲ ምስ ፍርሃት ተተሓዘ እውን እዩ ኢለስ ኣነ ይነግረ፣ ከምኡ ኢለ ይጥርጥር ማለት እዩ። ጥራሕ ክንሓስቦ ጥራይ የብልናን ይብል ኣነ ማለት እቲ ሪኣክሽን ንኩሉ ሰብ ሓደ ዘይክኸውን ይኽእል እዩ። ኣነ ንባዕለይ ሓንቲ እየ ተወጊአ ኮሮና ፖዚቲቭ ስለ ዝነበርኩ፣ ግን ዝኾነ ሪኣክሽን የብለይን። ዝኾነ ሓሲበ እውን ኣይፈልጥን እየ ክሕመኒ ከም ዝኽእል ገለ ኢለ። እንድሕር ክንሓስቦ ከምቲ ዝበልክዮ ፍሬታ፣ ከምቲ ኣቐዲምኩ ዝበልክዮ፣ እንተ ደኣ ክትሓስብ ጀሚርካ ብዛዕባኡ ኣብ ርእስና ዝቕመጥ ነገር ኣሎ፣ ኢማጂኔሽን ከምኡ ክኸውን ይኽእል እዩ። እንተ ደኣ ተደጋጊሙ ኮንታክት ምግባር ንሓኪምካ እውን ፀገም እቲ ኣገዳሲ ግን ኣቋሪፀኪ ኣብ ሳራይ ግን ከም ዝብለኪ ሳይድ ኤፌክት ኣሎ፣ እሱ ክንፈልጥ ኣለና። ዝኾነ ፈውሲ ዋላ ናይ ርእሲ ሕማም ፈውሲ ተውሒጥኪ ኣስፒሪን ርእስኺ ሕማም የልግሰልኪ፣ ግን ኣብ ከብድኺ ደም ክፈሰኪ ክእል እዩ። ያ ከምኡስ ክትፈልጥ ኣለካ። ብዝኾነ ፈውሲ ሳይድ ኤፌክት ዘይብሉ የለን፣ ግን እንታይ እዩ እቲ ጥቕሙ ስለ ዝበዝሕ ከም ፈውሲ ተፈጢሩ የድሕነና ኣሎ ማለት እዩ። ኦኬ። ዶክተር ፋና፣ እንታይ ምበልኩ ኣነ ምናልባሽ ብዝያዳ ፍረወይኒ እቲ ናይ ልቢ ክሳይ ትብልዮ ዘለካ ሓሓንሳ ከምዚ መረጋገፂ ወይ ከዓ መልሲ ስለ ዘድልየና ምናልባሽ ናብ ዶክተር ኬድኪ ትሓትዮ ትኽእል ኢኺ። ኣገዳሲ። ብዛዕባ እቲ ንቅርፆ ዘለና ኣብ ሓንጎልና ከዓ ብዙሓት ነገር፣ ንኣብነት ንኣሽቱ ከለና ካብ ፀልማት ንፈርሕ ነርና። እቲ ፀልማት እንተኸድና እቲ ናይ ንኣሽቱ ከለና ዝዝከረና ኣብ ሓንጎልና ስለተቐረፀ ፀልማት ክንከይድ ከለና ወላ ዓበይቲ ከለና ቁሩብ ንፈርሕ፣ ምክንያቱ ኣብ ሓንጎልና ኦልሬዲ ተቐሪፁ ስለዝኾነ እዩ። ገናው ልክዕ፣ ብጣዕሚ ፅቡቕቲ መረዳእታ። ገናው እንታይ እዩ ከዓ ምፍላጥ ዘድልየና፣ ዝኾነ ኮቪድ ፖዚቲቭ ዝኾነ ሰብ ነይሩ ዝሓዞ ደሓርቲ ኢምፉንግ ሓንሳብ ትወሃብ ኢኻ፣ እሱ እውን ብጣዕሚ እዩ ዝሕግዘካ። ከምኡ ክንፈልጥ ኣለና። ደሓር ከዓ በቲ ቴስት በቲ ኢምፉንግ በቲ ክትባት ሲ ፖዚቲቭ ክኸውን ኣይትኽእልን ኢኻ። ከምኡ ንፈልጥ ኣለና። ኣሎ ሰብ ድፈርሕ ከምዚ ምስ ተኸተብኩ ሲ ደሓር ፖዚቲቭ ደ ክኸውን ብኡ ኣይኮነን። ኦኬ፣ ደሓር እቲ ናይ ጆንሰን ጆንሰን ከዓ እታ ናይ ኣሜሪካ ዝበልክኹም ተጋጊ ከማን ኦክቶበር እያ ተፈቒዳ፣ 2021 5 ኦክቶበር። ኦኬ፣ ንዓበይቲ ጥራይ ትፍቀድ ሳ ኣሶ ካብ 18 ንላዕሊ ማለት እዩ። ካብ ኩሉ እቲ ሰብቲ ኣለርጂ ዘለዎ ጌግን mRNA እሱ ዘይሰማምዖ ሰብሲ ዕድል ኣለዎ ማለት እዩ። ካብ ኩሉ እንታይ ተፈሊጡ ኣሎ? ንሰባት ካብ 65 ንላዕሊ ዝኾኑ ብጣዕሚ ፅቡቅ ሰማምዖም ማለት እዩ፣ ስለ ናቶም ኢሙን ሲስቴም ዝቕይር። ግን ነቲ ጆንሰን ጆንሰን እንታይ እዩ? ርእስኻ ሕመካ ክእል ከምቲ ሓደ፣ ድሓር ረስኒ እውን ክገብረልካ ክእል እዩ ማለት እዩ። ድሓር ከቢድ ሳይድ ኤፌክት ክህልዎ ክእል ከምዚ ናይ ኣስትራዜኔካ፣ እቲ ኣስትራዜኔካ ከቢድ ኢምፉንግ ዝሰማዕናዮ ማለት እዩ። ኣብ ጀርመን ኣለዉ ዝፈልጦም ዝገበርዎ፣ ግን ኣብ ሽቫይት ሕጂ ከም ኣብነት ኣይተፈቕደን። ያ ኣይንፋኽ ሽቫይት ብጣዕሚ ጥንቅቕቲ ኮይኑ ስምዓኒ ኣነ ብዝኾነ ፈውሲ ወይ ከዓ ምፍቃድ ናይ ፈውሲ ማለት እዩ። ሕጂ እቲ ኮቪድ ኣብ ዓለም ንክጠፍእ እንታይ ኣሎ ዘገድስ? ክትባት ኤምፌሉንግ ገብሩ፣ ድሓር እቲ ሂጌን ማለት እዩ፣ እቲ ከመይ ጌርካ ትጥንቀቕ፣ ኢድካ ትሕፀብ፣ ንቆልዑት ከምኡ ጌርካ ተረድኦም፣ እቲ ማስክ ትቕይር፣ ክልተ ግዜ ኣብ መዓልቲ ማስክ ቀይሩ ብል ኣነ። እቲ ስራሕ ከዓኒ ነቲ ማስክ ክፍቅደልካ ኣለዎ፣ ከይከፈልካ እቲ ማስክ ኣብ ስራሕ ብፍላይ ማለት እዩ። ካብ ኩሉ ግን ኩሉ ብሓንሳብ እዚ ሂጌነ und ኢምፉንግ እቲ ክትባት እዩ ናይ ብሓቂ ዝከላኸለልካ ማለት እዩ። ድሓር እቲ ንክትባት ኣንሜልዱን ክትገብር ከዓ ንብዙሕ ሰብ ኤርትራውያን ዝሽግሮም ኣሎ ማለት እዩ። ግን እዚኣ ኣብዚ ኣላ እዚኣ ናይ ሊንክ ትሪእዋ ኣለኹም። እዚኣ ሊንክ ኣብ ነናቱ ካንቶን ወይ ኣብ ነናቱ ጌማይንድ ኣሎ። Kann man im Internet ማለት እዩ sich anmelden። ትፈልጥዋ ኢኹም ምሽ? ወይ ከዓ እዛ ናምበር ትፈልጥዋ ኢኹም፣ እዚኣ 0800 ትብል፣ ብኣ ጌርኩም ክትሓቱ ትኽእሉ ኢኹም። ካብ ዓንተ ወይ ክትሓቲ ደሊኺ ነይርኪ መስለኒ። እወ፣ እቲ መጀመርታ ሕጂ ንኣብነት ሞደርና እንተ ደኣ ጌርካ፣ ሕጂ ካልእ ተወዲእዎም ኮይኑ፣ ሕጂ ካልእ እታ ሓንቲ እንተ ደኣ ወጊኦምካሲ ኢሎም ብሕማቕ እዩ፣ ሕማቕ ክስታይ ስምዒት ኣለዎ ካብቲ ኖርማል ቃንዛ ገለ ኢሎም። ኣብዚ ከመይ መጀመርያ ሞደርና ጌርካስ ካልኣይ ተኸኣለ እታ ሓንቲ ተጌርካ በበይነን እንተኮይነን? Also ሰላመይ፣ ዝኾነ ሰብ እቲ Impfausweis ኣለኪ ምሽ? ኣብቲ Impfausweis ይፀሓፍ እዩ እንታይ ከም ተወጋእኺ። ኣነ ከም ዝፈልጦ ተርሚን ክልተ ክትወሃቢ፣ ሓቂ ዶ? መጀመርያን ካልኣይ ኢምፉንግ ተወዲኡ ኣነ ሰሚዐ ኣይፈልጥን እየ። እስኽስ ምዝግብቲ ኢኺ። ኣብታ ኢምፉንግ ተዋሃብክያ ሞደርና ይኹን ኦዳ ፋይስን፣ ኣንዳን ካልኣይ ክትመፅእ ከለኺ ኩሉ ነገር ተቐሪቡ ይፀንሕ ንዓኺ። ብተርሚን ኢኻ ትመፅእ። ብዘይ ተርሚን የለን ኢምፉንግ። ሓቂ ዶ? Also ኣነ ሰብ በብዓይነቱ እንድዩ ዝዛረብ፣ ኣነ ግን ብሓቂ ዝፈልጦ ነገር ብኡስ የለን፣ ኣይሰማዕኹን። ኦኬ፣ እቲ ሓቂ ዝፈልጣ እንታይ እያ? ሰብ ክልተ ኢምፉንግ ይሕዝ፣ ይፀሓፍ፣ ድሓር ልክዕ ከምታ ተመዝገብክያ ከዓ እታ ኢምፉንግ ትወሃብ እያ። ብኸምኡ ኢኺ ኣውስቫይስ ተምፂ፣ also ናትኪ ኣውስቫይስ ተምፂ፣ ስእልኽን ኩሉ ናትኪ ኢደንቲቴት ዘለዎን፣ ድሓር እታ ኢምፋውስቫይስ ከዓ እሱ ሪኦም እዮም ዝወግኡኺ። ብጣዕሚ ጥንቃቐ ኣለዎ። ኣነስ ክሓታ ዘለኹ ደርጋ እተን ክልተ ተመሊሰን እንድየን። ግን ሕጂ ኣብ ገለገለ ካንቶናት ይሓቱኻ እዮም። ኣነ ንባዕለይስ ክልቲኤን ተወጊኤን እየ። እንታይ ኢኻ ክትውጋእ ደሊ ኢሎምኒ፣ ሞደርና ኢለዮም እየ። ኦኬ። ክልቲኤን ተወጊኤ። ኣብ ገለገለ ካንቶናት ይሓቱኻ እዮም። ኦኬ። ማለት ኩሉ ሓደ ኣይኮነን። ካልኣይቲ ከዓኒ እታ ክሓታ ደለ ዘለኹ ኣነሲ ንባዕለይ ኣነ ኮቪድ ሒዝኒ ነይሩ። ግን እንታይ ይብሉ፣ ኣብዚ ውሽጢ 6 ወርሒ ሒዝካ ነይሩ ዶ ኢሉኒ። ኖ፣ 2019 ኦክቶምበር እዩ ሒዝኒ ኢለዮ። እወ። ኦኬ ኢሎም ክልተ ግዜ ወጊኦሙኒ ማለት እዩ። እወ። ኣብ ገለገለ ከዓ ትሰምዕ ከዓኒ ሓንቲ ወግዎም። ኦኬ። ሕጂስ እቲ ዲፈረንስ ናቱስ እንታይ እዩ ፍልልዩ? ምክንያቱ ክልተ ውግእ ሓንቲ ውግእ። ጌኖ፣ ከምቲ እስኻ ባዕልኻ ዝገለጽካዮ ኣብ መንጎ 6 ወርሒ እንተኾይኑ ናትካ ኢሙን ሲስቴም ሴንሲቲቭ ይጸንሕ፣ ሓንቲ ጥራይ ትኣኽለካ። እንተ ካብኡ ንላዕሊ ኮይኑ ግን እቲ ሹትሲ፣ እቲ መከላኸልሲ ዝኣክል ኣይኮነን ኢሎም ክልተ ምውጋእ ይሓይሽ ይብሉኻ ማለት እዩ። ከምቲ ኣነ ዝፈልጦ። ኦኬ። ኦኬ፣ ከምቲ ዝበልካዮ ከዓኒ ካብ ካንቶን ንካንቶን ይፈላለ እንድዩ፣ ዋላ ጌማይንደ ንጌማይንደ ይፈላለ ኸውን። ኖርማል ከምዚ እቲ ሕቶሲ፣ እዚ ዶ ሕሸካ፣ እዚ ሕሸካስ፣ እቲ ሰብ ፍልልዩ ከማን ፈልጦ ድዩ ኢልካ፣ እንታይ ይበሃል፣ ይገርመካ እዩ። ኣነ ከም ሓኪም ከምኡ ይገርመኒ፣ ግን ከም ዝበልካዮ ሲ ሓቂ እዩ። ኣብ ይሓቱ ይኾኑ። ኣነ ግን ኣብቲ ዝሰርሖ ቦታስ ከምኡ ኣይሰማዕኹን፣ ብኸምኡ እየ። ያ፣ ጽቡቅ ኣለኹ። እሱ እዩ። እሳ። ኦኬ፣ ታንክ ዩ። ሰነ ነይረ እንተ ሕቶይ ብጣዕሚ። ኦኬ። ሕጂ ኣብ ማስከን በፂሕና። ወደ ሰብ ድሓት ኣሎ? ኣነ እንታይ ክሓትት ደልየ፣ ምናልባት ኣብ ስራሕ ስለ ዘምሰኹ ድሒረ ኣትየ መስለኒ። ድሒረ እንዲ ኣትየ፣ ምናልባት ሓሊፍክዮ ከይትኾን እምበር። ችግር የለን። እዚ ናይ ክታበት ኣመፃፅኡ ካበይ እዩ? ምናልባት ኣፍልጦ እንድሕር ኣለኪ ብዛዕባኡ። ምክንያቱ ካብ እንስሳ፣ ሆርሞን ካብ እንስሳ ኣምፂኦም እዮም ዝወግኡና ገለ ዝብል ኣሎ። ዋላ ብቐዳማይ ማኒፌስታስዮን ነይሩ ኣብ ጀኔቫ፣ ደጓትር እዮም፣ ዶክተር እያ ትመርሖ ነይራ እሞ፣ ደጓትር ተስኡ፣ እታ ሊንክ ላ ዋላ ክሰደልኪ ክእል እየ ብፍረንች እያ። ደጓትር ተስኡ፣ ንምንታይ ህዝብኹም እንዳሞተ ከሎ፣ ሕማቕ ኣብ ኣካላቱ እንዳኣተውሉ ከለዉ ደቂስኩም ገለ እያ ትብል ነይራ እታ ዶክተር እሞ፣ ሕጂ ምስ ከምኡ ዋላ እቶም ደጓትር ሲ ይፈልጡ ኢልካ ስለ ትሓስብ ከኣ ራዕዲ፣ ብሓፂሩስ ሽበራ እዩ ኣብ ህይወትና ዝመፀኒ ዘሎ፣ ኣነ ብፍላይ ማለት እዩ። ኦኬ፣ እቲኣ ሊንክ። እወ፣ ሕጂ ምስ ከምኡታት ሲ እቲ ኣመፃፅኡ እቲ ኮሮና ምናልባት ኣፍልጦ እንድሕር ኣለኪ፣ ካብ ከመይ እዩ፣ ከመይ እዩ ገለሲ፣ ንእሽተይ መብርሂ ተትህብኒ ንዓይ ቁሩብ። ግን ኮቪድ 19 ካበይ ከም ድመፀ ድፈልጦ ሰብ የለን። ገሊኡ ካብ እንስሳ ብል፣ ሓንቲ መጀመርታ ንማየጠሉ ነርና፣ ገሊኡ ሰብ ድፈጠሮ ብል፣ እቲ ቤክግራውንድ ፍሉጥ ኣይኮነን። እንታይ እዩ ፍሉጥ መስለኪ? ንዕኡስ ዝከላኸል ፈውሲ ከም ዝተፈጥረ። እቲ mRNA ሆርሞን ኣይኮነን። mRNA ዝተሰርሐ፣ künstlich ዝተሰርሐ፣ ነቲ ቫይረስ ሲ ክሕልዎ ዝኽእል፣ ንዕኡስ ከድክሞ ዝኽእል እቲ mRNA ማለት እዩ። ሆርሞን ኣይኮነን። ፈውሲ፣ ክትባት ፈውሲ ከም ኣብ ሙሉእ ዓለም ቅድሚ 10 ዓመት ይመያየጥሉ ነይሮም። ድሮ እቲ ቫይረስ ከይተፈጥረ ከሎ mRNA ስ ከም ፈውሲ ሲ መከላኸልስ ኣብ ሙሉእ ዓለም ሪሰርች ይግበር ነይሩ። እቲ ኣነ ዝፈልጦ ማለት እየ። እቲ ሞደርናን እቲ ፋይስን mRNA ኢምፉንግ ይበሃል። ሕጂ እስኺ ዝበልክዮ ሲ ሓካይም ኣብ ነፍስኻ ሕማቕ ነገር ይኣቱ ኣሎ ብሉ ኣለዉ ሲ ኣነ ብጣዕሚ ገርመኒ። ግን ዋላ ሓካይም ሰብ እዮም፣ ኣምላኽ ኣይኮኑን። ምሻለኪ ከምዚ ዝሓስቡን ከምዚ ዝሓስቡን ኣለዉ። ከማ ጥራይ ክምልሰልኪ ዝኽእል። ገና ነታ ሊንክ ስደድለይ፣ ፈረንሳይ ኣይንብብን እየ፣ እንግሊዝ እየ ዘንብብ። ግን ነቶም ፈረንሳይ ዘንብቡ ክሓቶም ይኽእል እየ። እወ፣ ክሰደልኪ እታ ማኒፌስታሲዮን ዝገብሩላ ዝነበሩ። ኦኬ፣ የቐንየለይ ዶክተር። ንቐፅል ዶክተር ፋና። ኦኬ፣ ሕጂ እቲ ኣብ ማስክ በፂሐ ማለት እዩ። ናቱ ሕቶ ኣለካ? ኦኬ፣ ቀፅል ናቱ ሕቶ። ያ፣ ምስታ ዝበለታ ናይ ዶክተር ፋና ክብለ እየ። ኣብቲ ፍርሒ ኢና ንዛረብ ዘለና። እቲ ፍርሒ መብዛሕትኡ ናህና ሕብረተሰብ ዋላ ንኸይውጋእ ዝገብሮ ዘሎ ሲ እቲ ብደገ ደገ ዝሰምዖ ፍርሕታት እዩ። ሕጂ ከምቲ ሓፍትና ትብሎ ፀንሐት ሲ ልክዕ እቲ ባዕሉ ሲ ኣነ ካብቶም ዋላ ብስራሕ ዝረኽቦም ሰባት ሲ ንኸይውግኡ ዝገብሮም ነገራት ሲ ኣብ ነብስኻ ቺፕስ እትብልካ፣ ኣብ ነብስኻ እቶም ቋፅር ገብሮ ዝብል በሃል። እዚ እንድሕር ኣብ ርእስኻ ኣሎ ኮይኑ ሰብ ተኣሚኑ ከይዱ ክውጋእ ኣይክእልን እዩ። ሕጂ ሲ ክሳብ ክንድዚ ሕጂ ነቲ ሰብ ዋላ ከማን ክትነግሮ ወይ ከዓ ክትምዕዶ እንድሕር ኮንካ ሲ እስኻ ባዕልኻ ናይ ኬዳ ሓኪም ክኾን ኣለካ ወይ ኣፍልጦ ክህልወካ ኣለዎ። ኣብ ነብስኻ ቺፕ ከም ደይ ይኣቱ ከም ዘየለ። ከም ዘይክእል፣ ከም ዘይክእል። እወ፣ ከም ዘይክእል ወይ ከዓ እቲ ዝኣቱ ዘሎ ፈውሲ እቲ ኢምፉንሲ ከምኡ ከም ዘይኮነ ወይ ከዓ ንመቋፀሪ ዝገብሮ ዘሎ ከም ዘይኮነ፣ እዚኣ ሲ ከም ነቲ ሰብ ከም መራገፂ ተትወሃቦ ወይ ከዓ ከምኡ ኣይኮነን፣ እዚ ፈውሲ እምበር ቺፕስ ኣይኮነን ተዝበሃል፣ ኣነ ፈልጤ ብዙሕ ሰብ ብሕልፊ እቲ ናህና ሰብ ክዛረብ ተኮይነ ብዙሕ ሰብ ብደይ ፍርሓት ከይዱ ተወግአ ብል። ሕጂ ሲ ሳዕ ክንድዚ ፍርሓት ዘለዎ ከም ዝበልና ማለት እዩ። ክልቲኡ ኣለዉ። ገሊኦም ሓኻይም ክንሶም፣ ባዕሎም ሓኻይም ክንሶም ክውግኡ ኣይደልዩን፣ ግን ሰብ ተወጋእ ኢሎም ከዓ ይምዕዱ ማለት እዩ። ሕጂ ኣብዚ ክልቲኡ ክሳብ የምፅእ ማለት እዩ። ይገራጮ። ይገራጮ። ሕጂ ሲ እቶም ሰባት፣ እቶም ሓኻይም ስለ ዝፈልጡ ዘለዉ ድዮም፣ ዝኾነ ነገር ስለ ዘለዎ ድዮም ደይውግኡ ዘለዉ ንነብሶም፣ ግን ንካልእ ሰብ ከዓ ተወጋእ ክብሉ ማለት ሞዮም ኮይኑ ማለት እዩ። ሕጂ ሲ እታ ሕቶ ይሳ እያ። ኣብዚ ኢምፉንሲ ዝኾነ ቺፕስ ከም ዘየለ መጀመርያ፣ ካልኣይ ከዓ ሲ እቶም ሓኻይም ባዕሎም ክንሶም እዚ እንዳፈለጡ ከለዉ ክውግኡ ዘይደልዩ ንነብሶም እሞ ንካልእ ሰብ ግን ኢንፌልን ዝገብሩ ወይ ከዓ ዝምዕዱ ሲ ንምንታይ እዩ? እዚኣ ኣነ ተዝግለፃ ሲ ያ ናትናኤል ሓወይ፣ ግን እንታይ መስለካ ኣለዉ ብጣዕሚ ዋላ ብሃይማኖት ትሑዛት ሰብ ኣለዉ። ሓካይም ከለዉ ሲ ዋላ ንደቆም ዝኾነ ክትባት ዘይገበሩሎም ዝፈልጦም ኣለዉ ኣነ። ስለምንታይ? ብጣዕሚ ኣመንቲ ስለ ዝኾኑ እቲ ናቶም ሃይማኖት ዘየፍቅደሎም ኣሎ። ያ ዋላ ደቆም ደም ፈሲስዎም ሓደጋ ገይሮም ደም ኣይወሃቡን እዮም ዝብሉ ሓካይም ኣለዉ። ያ እቲ ሓደ ስርሖም እዩ፣ እቲ ሓደ ከዓ እምነቶም እዩ። እምነት ብጣዕሚ ዓቢ ተራ ዝፃወት እዩ ኣብ ናትካ መዓልታዊ ናብራ፣ ኣነ ከም ዝርድኣኒ ማለት እየ። ትሮትስዴም ንካልእ ሰብ ግን ከም ሓካይም ግበሩ ብሉ ክኾኑ፣ እሶም ኣብ ነፍሶም ግን ኣይኣምኑሉን እዮም። እዚኣ እታ ናተይ መልሲ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ኣነ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ኣይተማሂርና ጽዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ፣ ግዜ ንሕሊፍናዮ ኣንታ ኸነውሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ዘለና ኢና ጀጋኑ መስለኒ። ሰሪሕና ድማ ንብረት ክነጥሪ ግዜ ነሕሊፍናዮ ኣታ ኸነወሪ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ሓደ ነገር ኣሎ ንዓይ ዝገርመኒ ኣብ ስደት ዘለና ኢና ጀጋኑ መስለኒ። ጥራይ ኢደይ ድየ ዓደይ ክኣቱ ምባል ግደፎ ካብ መሰረቱ ንጥዑይ ሓንጎል ተላይ ክእለቱ ድልየት እዩ ወሳኒ ካብ መሰረቱ። ጥራይ ኢደይ ድየ ዓደይ ክኣቱ ምባል ግደፎ ካብ መሰረቱ ንጥዑይ ሓንጎል ተላይ ክእለቱ ድልየት እዩ ወሳኒ ካብ መሰረቱ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ኣነ ዝገርመኒ ኣብ ስደት ዘለና ኢና ጀጋኑ መስለኒ። ናብ ስደት ዘለና ኢና ጀጋኑ መስለኒ። ኣብ ናይ ዓውደ ውግእ ኣብ ናይ ቃልሲ ሜዳ፣ ኣብ ናይ ዓውደ ውግእ ኣብ ናይ ቃልሲ ሜዳ ዕዉት እንድየ ነይረ ዋይ ኣነ ጎሚዳ እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። ኣብ ናይ ዓውደ ውግእ ኣብ ናይ ቃልሲ ሜዳ፣ ኣብ ናይ ዓውደ ውግእ ኣብ ናይ ቃልሲ ሜዳ ዕዉት እንድየ ነይረ ዋይ ኣነ ጎሚዳ እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። እቲ መድሃኒት ሲ ባዕሎም ድዮም ዲያቤት ከም ዘለካ ፈሊጦም እቲ መድሃኒት ባዕሎም ዝውስኑልካ? ኦኬ፣ ሕጂ ተረዲኤኪ። እንታይ መስለኪ? ኦኬ፣ ተረዲኤኪ፣ ሒዘኪ። መጀመርያ ኣብቲ ኢምፉን ክትገብሪ ከለኺ ፍራገቦገን ኣሎ ትምልስዮ። ጥዕና ከመይ ምዃኑ ሲ መጀመርያ እቲ ሓኪም ጌናው የንብቦ እዩ። ሕጂ ሽኮር ኣለኒ፣ ደም ላዕሊ ኣለኒ፣ ዲያሊዝ ገብር እየ ትብል ተኮይንኪ እሶም ንዓኺ ዝምልከት ኤምፌሉን ገብርኹ ማለት እዩ። እቲ ጥዕንኡ ሙሉእ ዝኾነ ኢሙን ሲስቴም ናቱ ድሮ ቁሩብ ድኽም ዝበለ ተኾነ ወይ ከዓኒ ፈውሲ ትወስዲ ስለ ዝኾንኪ እቲ ሓኪም ደሓር ባዕሉ ሲ ንዓኺ ኤምፌልን ገብረልኪ። እሱ እዩ ዘሎ እቲ ኩነታት። ማለት እዎ በቃ ጽቡቅ። ኣነስ ባዕልኻ ዲኻ ክስታይ ትገብር ወላስ እቲ መድሃኒት ዝሓሸ ሲ ኣየናይ እዩ? እወ፣ እቲ መድሃኒት ሲ ዋላ እቲ ናይ ፋይሰን ወደ ሞዲያና ፍልልይ የብሉን እኮ፣ ክልቲኡ mRNA እዩ። ግን ከምቲ ዓንትዊ ዝገለፅክዎ ሳይድ ኤፌክት ናይቲ ሞዲያና ሲ ቁሩብ ብርትዕ ዝበለ ኮይኑ ተሰሚዕኒ፣ ከምቲ ኣነ ሰብ ዝሰምዖ ወይ ከዓ ዘንብቦ እንታይ እንታይ ከም ዘጋጥሞ። ደሓር ግን እቲ ናይ ሞዲያና ቁሩብ ይሕይል፣ ኣብ ነፍስኻ ይከላኸለልካ ሜያ። ያ፣ ቴንክ ዩ ዶክተር ፋና። የቐኔልና ቲቲ። ይቕሬታ ዶክተር ፋና፣ ከመይ ውዒልኩም? መስገን። መጀመርያ ኣዝየ የመስግነኪ። ኣዝዩ ንዓና ኣነቓቕሒ ዝኾነ ትምህርቲ ስለ ዘመሓላልፍክና ደጊመ እየ ዘመስግነኪ። ቀፂለ ግን ሓንቲ ሕቶ ነይራትኒ፣ ፍርቃ እኮ ተመሊሳትለይ እያ ዳርጋ። እታ ቀዳመይቲ ሕቶ እታ ፍርቃ ዝተመለሰት ማለት እዩ። እቲ ዝወሃበና እቲ ትሕዝቶ ሲ እቲ ቫይረስ ይህቡና ይበሃል ምሽ? ኣይኮነን ግን ኣነ ሕጂ ሜያ ገሊፀ፣ mRNA ቫይረስ ኣይኮነን። ያ፣ ኦኬ፣ ዶንጌ ዝኣተኹ እየ ናብኡ መሊሰኪ። ኦኬ። ኣልሶ እቲ ኣብ ነፍስኻ ዝኣቱ በል መጀመርያ ክንረዳዳእ። እቲ ሞዲያናን ሓንሳብ እቲ ሞዲያናን እቲ ፋይስን ቫይረስ ኣይኮነን። ፍልጠት ብጣዕሚ ኣገዳሲ እዩ። እሱ ባዕሎም ዝሰርሕዎ ፈውሲ ein bestimmtes Protein እዩ። ኦኬ፣ ኣብ ነፍስኻ ግን ኣብዚ ማስሊ ምስ ተወጋእኻ ነቲ ፖላይስ ናይ ነፍስኻ ሲ የበራብሮም፣ ሴንሲቲቭ ይገብሮም። ዝኾነ ሕማም ኣታ የውድቐን ይፅለሉ ኣለዉ ብልዎ ኣለዉ። ዕፀውያ ፅለሉ ኣለዉ። ተረዲኽኒ ዚና? ተረዲኽኒ? እቲ ጆንሰን ኤን ጆንሰን ግን ካብ 65 ንላዕሊ ወይ ከዓ ካብ 18 ንላዕሊ ኢኻ ትወሃብ። ግን እቶም ደቂ 65 ብጣዕሚ ፅቡቅ ቅበልዎ። እሱ እቲ geschwächte ቫይረስ እዩ፣ ከም ብዙሕ ካልእ ፈውሲ ኣብ ዓለም ዘሎ፣ ወይ ከዓ ምዉት ቫይረስ ይበሃል። እቲ እስኺ ትወሃብዮ ግን እቲ mRNA እዩ፣ ቫይረስ ኣይኮነን። እሺ፣ የቐኒየለይ። ኣነ ሕጂ ወሲደ እንደ እቲ ሞደርና እንደ ወሲደ፣ ክልቲኡ ወሲደ እየ። ወላ ሓንቲ ከዓ ክስታይ ዝኾነ ሳይድ ኢፌክት ይሃበንን። ኣብቲ ካልኣይ ግዜ ቁሩብተይ ረስኒ ገለ ገይሩለይ ነይሩ፣ ዝተፀበኽዎ ማለት እዩ። ግን ኣነ ከዓ እታ ቀንዲ ሕቶይ እዚኣ ንእሽተይ ተመሊሳትለይ ፀኒሓ፣ ካበይ መፂኡ ክብል ሓሲበ ሓሊፋትኒ ስለ ዝነበረታ ነፂርክለይ ኢኺ፣ የቐኒየለይ። እታ ካልኣይቲ ሕቶይ ግን እቲ ክታበት ሲ ዳርጋ ሓውሲ ንዓኻ ይከላኸለልካ እወ፣ ምክንያቱ ከም ተፃዋርነት ይሂበካ፣ ተፃዋርነት ይሂበካ፣ ንስኻ ኣይትጥቃዕን፣ ካብ ሞት እውን የድሕነካ እዩ፣ ብርቱዕ ከይትሓምም የድሕነካ። እቲ ናይ ምምሕልላፍ ክእለቱ ማዕረ ክንደይ እዩ? ንስኻ ንሰብ ተሕልፎ ማለት እዩ ሒዝካ እንከሎ እቲ ተፃዋርነት። ግን እስኺ እቲ ናትኪ ኢሙን ሲስቴም ኣፀቢቑ ይበራታዕ ንበሎ ካብኡ ምሽ እቶም ፖላይስ ናትኪ ይብርትዑ። ትሮትስዴም እስኺ ክትሓሚ ትኽእል ኢኺ፣ ሰብ ከዓ ክተሕልፊ ትኽእል ኢኺ። ግን ካብ 100 ፐርሰንት ንበሎ ናትኪ ሲ 10 ፐርሰንት ይኸውን ንመረዳእታ ንክኸውን። ተረዲኽኒ? ካብቶም ዘይተኸተቡ። እወ፣ እዚ ፍልልዩ ንበሎ ኣፀቢቑ ንክኣትወኩም ምእንታን። ኣልሶ ትሮትስዴም ክትሓምም ትኽእል ኢኻ፣ ሰብ እውን ክትሕምም ትኽእል ኢኻ፣ ግን እቲ ዕድል ኣፀቢቑ ይፀብብ። ንክትሕልፍ ወላ? ያ፣ ዋላ ንክትሕልፍ ግን ክትሕልፍ ትኽእል ኢኻ። ያ፣ ኦኬ፣ ይጎድል እዩ። ኣፀቢቑ ይጎድል። እሺ፣ ሓረ የቐኒለይ። ምሰን ኣሕዋት ብዙሕ ሕቶታት ክህልወና ክእል እንዲ፣ ግን ብዝተኻእለ መጠን ዝተሓተተ ኣቐዲሙ እንተዘይደገምናዮ ፅቡቅ እዩ። ምክንያቱ ብጣዕሚ ግዜ ምእንታን ክንቁጥብ። ኣነ ንደቂ ፅባሕ ክገሹ ስለ ዝኾኑ ብዙሕ ስራሕ ኣለኒ። ኦኬ፣ ሕጂ ብከምኡ ኣብቲ ማስክ ንእቶ እቲ ሽቶፍ ማስክ፣ እቲ ብጨርቂ ዝተሰርሐ ማስክ ሲ ዋላ ነፍስኻ ኣይከላኸለካን እዩ፣ ኣይከላኸለልካን እዩ ፅቡቅ፣ ክትሓምም ትኽእል ኢኻ ዝበሃል ኣሎ። ኣፀቢቑ ዘድሊ እንታይ እዩ ወይ ከዓ ኤምፌለን ዝግበር ብሕክምና፣ መጀመርያ እቲ ማስክ ፅቡቅ ጌርካ ክትገብሮ ኣለካ፣ ኣፍንጫኻን ኣፍካን ማለት እዩ። ድሓር እቲ ናይ ኦፕሬሽን ዝገብርሉ ማስክ ማለት እዩ፣ እቲ ክሊኒሽ ማስክ፣ ተን ሰማያዊ እዚአን ኣብ ዘለዋ እሰን ኣፀቢቑ ኤምፌሊንግ ዝግበር እሱ ሲ ተገበርኩሞ ኣፀቢቑ ዝሓይሽ እዩ ማለት እዩ። በዚኣ ማስክ ኣፀቢቑ ኣገዳሲ እዩ። ድሓር እዚ ኩሉ ነገር ትፈልጥዎ ኢኹም። ኣብ ዝኾነ ነገር ሰብ ኢድካ ሰላም ኣይትበሃልን ኢኻ። 1.5 ሜታ ሰብ ትርሕቕ፣ ሰብ ምሕቋፍ፣ ምስዓም፣ ኩሉ እዚ ንሰብ ዘድልዮ ነገር ኩሉ ተሓዲጉ እዩ ማለት እዩ። ሕጂ ብኸምኡ እዩ ከዓ ናይ ግድን ኣገዳሲ እቲ ክትባት ተጠፊኡ ሲ ንደቅና ንፋሚሊና እቲ ቫይረስ ተጠፊኡ ማለት እዩ። ክትባት እንተበርቲዕና ሰብሲ ኣፀቢቑ ክድሕን ይኽእል ዝበሃል ማለት እዩ። ድሓር ከዓ እንታይ እዩ እቲ ቫይረስ ኣብ ሉፍት እዩ ዘሎ እኮ፣ ኣልሶ ኣብቲ ንፋስ እዩ ድስራዕ ወይ ድዝርጋሕ። ብኸምኡ ከዓ እዩ ኣገዳሲ ዝኾነ ስለ እቲ ፌንስታ እቲ ፊንስትራ ክኽፈት ኣለዎ ማለት እዩ። እንተኽኢልኩም ኢመ ሉፍተን ግበሩ፣ ንፋስ ከም ድኣቱ ግበሩ። ድሓር ከዓ ብፍላይ ካብ 10 ሰብ ንላዕሊ፣ ካብ 5 እስካብ 10፣ also 5 bis 10 Minuten እቲ ሉፍተን ክግበር ዘለዎ ንፋስ ምእንታን ክኣቱ። ድሓር እንታይ ክኣብሉ ካብ 50 ሰብ ንላዕሊ ሲ ኣብ ሓደ ቦታ ኣይተኣከብ ወይ ከዓ ኩሉ ጌኢምፍት ተኮይኑ ኮቪድ ሰርቲፊካት ኣለዎ ዝበሃል ኣብ ዝኾነ ናይ ቫይታቢልዱንግ ተኸይድኩም ከምኡ ዝብል ክስታይ ኣሎ ማለት እዩ። እቲ ካልእ ነገር ኩሉ ትፈልጥዎ ኢኹም። ኣልሶ ብዙሕ ነገር እዩ ሕጂ ዝስማዕ ዘሎ ብኮቪድ። ወርክሾፕ ንገብር ብቋንቋና ክንመያየጥ ማለት እዩ። እንታይ ኣነ ብጣዕሚ ዝስምዓኒ እንታይ እዩ፣ ኤርትራውያን እንታይ ኢሎምኒ፣ ኢደ ሰብ ስለ ዘለና ሲ ኣይንኽተብኒ ኢና። እንተ ኢደ ሰብ ኣለካ ኮይኑ ሲ እቲ ክትባት ኣፀቢቑ ሓደገኛ እዩ፣ ክቀትለካ ክእል እዩ። ሕጂ ምስዚኦም ከምኡ ዝሓስቡ ሰብ ብዙሕ ኢና ዲስካስ ንገብር ማለት እዩ። ድሓር ኣብ መጨረሽታ ከዓኒ ንዕወት፣ ብዙሕ ግዜ ይወስደልና ማለት እዩ። ግና ድሓር እንታይ ይግበር እንተ ናይ ብሓቂ ሲምቶመ ናይ ኮቪድ ኣለካ ኮይኑ፣ ከም ረስኒ፣ ከምዚ ቅርጥማት ዝስማዓካ፣ ናይ ብሓቂ እንተ እቲ ቫይረስ ኣብ ነፍስኻ ኣትዩ፣ እንታይ ይብሉ ሓካይም፣ ኣብኡ ከይድካ ኣብቲ ቦታ ኣብ ዝኾነ ኣሎ ከምዚ ኢምፍ ቴስት ዝግበረሉ፣ እቲ ኮቪድ ቴስት ዝግበረሉ ኣብኡ ከይድካ ቴስት ትገብር። በፍንጫኻ እትዮም ኣሎ፣ ከምዚ ሽፑክ ቴስት ኣሎ፣ ጡፍ ኢልካ ድሓር ስጋዕ እቲ ኣርጌብኒስ ዝመፅእ፣ ስጋዕ እቲ መልሲ ዝመፀካ ግን ኣብ ገዛኻ ኮፍ በል ይበሃል። ስለምንታይ? ብዙሕ ሰብ ከይትልክም። ዝኾነ ሲምቶም ተለካ ቴስት ናይ ብሓቂ ጌርካ ሲ ካብ ገዛ ይውፃእን እዩ። ትፈልጥዎ ኢኹም ነ? ድሓር ኢዞሌትድ ኮይንካ ኣብ ገዛ ኮፍ ኢልካ ስጋዕ እቲ መልሲ ዝመፀካ ትፅበ። ድሓር እንተ ፖዚቲቭ ኮይንካ ናይ ብሓቂ ናይ ቫይረስ ከዓ 10 መዓልቲ ካብ ገዛ ይውፃእን እዩ። ንሳ እታ ኤምፌሉንግ ዘላ። ሽዑ እቲ ሓኪም ከዓ ክራንክሽራይቡንግ ክገብረካ ክእል፣ ነቶም ስራሕካ ትነግሮም መሰል ኣለካ 10 መዓልቲ ገዛ ኮፍ ክትብል ብኮቪድ ማለት እዩ። ገንዘብ ኣይትቕፃዕን ኢኻ፣ ሚኑሽቱንደን ኣይትወሃብን ኢኻ። መሰልካ ተፈሊጥካ ነቶም ስራሕ ደህቡኻ ምስኦም ትዛረብ ማለት እዩ። ሕጂ በዚኣ ወዲና ማለት እዩ። ካልእ ሕቶ ተሎ ሕተቱ። ኣገዳሲ እዩ። ኣብ መንጎ መንጎ ከዓ እንዳመለስክ ስለ ዝኸድካ ሕቶታት ሄለን ዕድል ክበኪ። Thank you። ስለዚ እቲ ናይ ዶክተር ፋና ፕሬዘንቴሽን ኣብ መንጎ መንጎ እውን እንዳሓተትናያ እቲ ሓበሬታ ክትበና ፀኒሓ። ስለዚ ኣብተን ተሪፈና ዘለዋ ግዜ ሕቶታት እንድሕር ኣለና ክንሓታ ንኽእል ኢና ንዶክተር ፋና። ምናልባት እታ ኢድካ ሓፍ ምባል እንድሕር ክትረኽብዋ ዘይክኢልኩም ኢድኩም ሓፍ ኣቢልኩም፣ እታ ኢድካ ሓፍ ምባል ተዘይረኺብኩማ ማይክሮፎን ከፊትኩም ክትሓቱ ትኽእሉ ኢኹም። ፍረወይኒ፣ ዕድል ክበኪ። ናይ ዓንተ ወይ ድያ ናይ ሕጂ? ኦኬ። ናይ ሕጂ እንድያ። ሕጂ መሊሳ ካልእ ሓሳብ መፅያትኒ ፍታሕቶ። እታ ናይ ክታበት እንዲ ኩሉ ግዜ ዝፀቅጥ ዘለኹ። ሕጂ እታ ክታበት ዝናብ ሓቲታታ ነይራ፣ እቲ ቫይረስ እዮም ዘእትውልካ ኢላ እሞ ድሓር እቲ ዝኣቱ ኣብ ኣካላትና ግን ኣይፈልጣን እየ እታ ቃል፣ እታ ናይ ክታበት ትሕዝቶ ሲ ትብላ ነይራ እሞ እሳ ሲ እንታይ እያ? ምክንያቱስ ብትግርኛ ጌራ ተትገልፀለይ እሞ ብርህቲ ክትኮነለይ። ኣልሶ ቫይረስ ኣይኮነን። ቫይረስ እዚኣ ኣፀቢቕኩም በጃኹም ሕዝዋ። mRNA ማለት ሓደ ብሪሰርች ዘፈልጠት ተሰርሐት ፕሮቴኢን። ፕሮቴኢን እንታይ ይበሃል ብትግርኛ በጃኹም? ፕሮቴኢን። ፕሮቲን ማለት ሓይሊ ዝህበካ፣ ያ፣ ናትና vielleicht Ja, es gibt Eiweiß, Fett, Kohlenhydrate. Das ist von einem Eiweiß ein Protein, ein Bestandteil. Ich weiß nicht, wie man ወላ ብትግርኛ እውን ፕሮቲን እዩ። ያ። ከምኡ እዮም ዝብሉኒ፣ ብትግርኛ ከማን ፕሮቲን እዩ ዝበሃል። ፕሮቲን ሓይሊ ዝህብ መግቢ እዩ። ፕሮቲን። Genau፣ ትበልዖ ነገር ኣብ ፌት፣ ኣብ ኮልንሂድራተ፣ ኣብ ኣይቫይስ ይፈላለ። እንጀራ ምስ በላዕና ኣብ ነፍስና ሲ ኣይቫይስ፣ ፌት፣ ኮልንሂድራተ፣ እዚአን እየን ሰለስተ ባውሽታይን ዘሎ። ያ። ኦኬ። Eiweiß, ein kleiner Bestandteil ist Protein። ሕጂ ሲ ብፕሮቴኢን ዝተሰርሐ ማለት እዩ። Künstlich mRNA በሃል። ኣበ ቫይረስ ኣይኮነን። ኦኬ፣ ሕጂ ኣብኣ ከዓ ሓንቲ ንእሽተይ ክውስኸልኪ፣ ኣፀቢቓ ንፅርቲ ክትኮነኒ ምእንቲ። DNAን ዘለሊ ድዩ ኣሎ ተሓዋዊሱ ዝመፀና? ኣነ ዋላ ኣብ ስራሕ ዘዕልልዎ DNAን ናትና ዘለሊ ድዩ ይብሉ ሓንሳብ፣ ወይ ከዓ DNAን እዮም ዘእትውልና ዘለዉ ዝብል ከ ኣሎ እሞ እታ DNAን ሲ ፍረወይኒ ሓፍተይ፣ ዶንጊኺ ኣቲኺ ማለት እዩ። ዶንጊ ኣትየ ወይ ይቕሬታ፣ ንድሕሪት መሊሰ። ኣብ ናትካ ሕርሻ ኣይኣቱን እዩ። ምስ ሕርሻ ዋላ ሓንቲ ዘላግብ የብሉ። ብኸምኡ ኢኻ ከዓ ኣብቲ ናትካ ውርሻ ዝኾነ ነገር ገብርካ ዘይክእል። ዝኾነ ኢንፎርሜሽን እዩ ምሽ ፋና? ይብት ኢንፎርሜሽን ድዩ? እንታይ ማለት ኢንፎርሜሽን? ከምኡ ብሉ ሓደ Ja, aber das sind diese falsche Aussagen ኣብ ሜድያ ዘሎ ካብ መጀመርታ ተረዲኡኒ፣ ግን ሜድያ ዘይኮነ ፋናሲ ዝብለኪ ዘለኹ ኣነ ዝተባሃለኒ ኣብ DNA ኣይኣቱን እዩ ከምቲ ትብልዮ ዘለኺ፣ ግን ነቲ ነፍስና ኢንፎርሜሽን ይህቦ። ዝብሉ። ሕጂ እንታይ ዓይነት ኢንፎርሜሽን ኣነ ይፈልጥ። ኣሱ ነቲ ነብስና ሲ ነቲ ኢሙን ሲስቴም ሕማም ከመይ ከምዚ ቢጫ ንበሎ፣ ቢጫ ሰማያውን ጸሊም ኣሎ ንበሎ። ሕጂ ከምዚ ዝብል ሕማም እንተመፅዩ ሲ ቀልጢፍካ ንዕኡ ኣሕምቆ፣ ቀልጢፍካስ ብልዓዮ ንበሎ ከም መረዳእታ። እሱ እቲ ኢንፎርማስዮን። ኣብ ናይ DNA ኣብ ካልእ ቦታ እዩ ዘሎ፣ ኣብ ቴልክያን። እንተ DNA ናትካ ከመይ እዩ ዝቕየር? እንተ ሮንከን ጌርካ፣ ከም ኣብነት ሮንከን እንተ ኤክስሬይ ጌርካ ናትካ DNA ይትንከፍ፣ ከቢድ ሓይሊ ንዕኡ ዘበላሽዎ። ብኸምኡ ኢኻ ከዓ ጡብካን እዚ ማህፀንካን ትእሰር። ስለ እሱ እዩ ዝኣትወካ። እዚ mRNA ግን ኣብ ሙስከል እዩ ዝኣቱ። ቁሩብ ኤርጌንዙግ ንፋና። ሕጂ ኖርማል እዚ ናይ ክትባት ወላ ንግደፎ እሞ፣ ክትባት ተገዲፍናዮ ኣብ ነብስና ሴልስ ኣሎ እንዶ፣ ከምዚ ዋይት ሴልስ ዝበሃል ኣሎ። ስርሑ እንታይ እዩ? ከምቲ ፋና ቀዲማ ዝበለት ከም ናይ ፖሊስ፣ እዚ ሴል ናትና፣ ሴልስ እንታይ ይበሃል? ምናልባት ፌቨን ሴል፣ ያ። ዋህዮታት። ዋህዮታት፣ ጻዕዳ ዋህዮታት ኣብ ነብስና ዘሎ፣ እቲ ስርሑ እንታይ እዩ? ተፈጥራዊ እዩ። በቃ ንሕና ኣይኮናን ገይረ። ስርሑ ሕማም ክመጽእ ከሎ ነቲ ሕማም ኣላልዩ ይከላከሎ። ጻዕዳ ዋህዮታት ኣብ ነብስና እንተዘይህልወና 24 ሰዓት ምሓመምና ምሞትና። ቆልዓ ምስ ተወልደስ ምሞተ። ኣብ ብዙሕ ዓለም ከዓ ይመውት እዩ ቆልዓ። ስለምንታይ? ሕማም ቀልጢፉ ስለ ዘጥቅዖ እንተ ክትባት ዘይተዋሃበ ኣብ ሙሉእ ዓለም። ብኸምኡ እያ WHO ብጥራዩ ክትባት ፈጢራ ኣብ ሙሉእ ዓለም። እዚኣ እታ ሂስቶሪካል ፍልጥቲ ነገር። እቲ ኢንፎርማስዮን ሲ ከምዚ ፌቨን ዝሓተተቶ ንነፍስና ሲ የወሓሕድዎ ኢልኩምኒ ምሽ? እቲ ምውሕሓድ ቀልጢፍካ ሽዑ ዝኾነ ሕማም ክመፅእ ከሎ ሲ ትሃርም፣ ንዑ ትቐትሎ ማለት እዩ። ከምኡ ገይረ ከርዳእኩም። ኣብ ናትና ሕርሻ ኣይሓልፍን እዩ። ኦኬ፣ ቴንክ ዩ ዶክተር ፋና። ኣብ ቻት ጽሒፋ ኣላ፣ ክብራ ክመፀኪ። ኣብ ቻት ሲ እዚ ኢምፑንግ ምስ ጀነቲክ ምትእሳር ኣለዎ ድዩ? ሰብ ሲ እንተዘይወሊዱ ክኽተብ የብሉን ይበሃል። ብዛዕባ እሱስ እንታይ ትብልና? እሳ እያ ትደጋግሞ ኣለኹም፣ ሶሪ። እዚ ፋልሸ ኢንፎርማስዮን ብኩሉ ሪሰርች፣ ብኩሉ ሜድያ ዝሰማዕናዮ ኢና። ግን እንተ ኢለኩም ከምዚ ብዚ BAG ጽሒፋቶ ዘላ ኣብ ውርሻ ኣይሓልፍን እዩ እንተ ኢልካሲ እዚኣ ሕቶሲ መሊሰያ እየ መስለኒ። ኦኬ፣ ቴንክ ዩ ዶክተር ፋና። ክብራ። ኣራይ፣ ብጣዕሚ እየ ደመስግነክ ዶክተር ፋና። ክሓቶ ዝሓሰብኩ ሕቶታት እኳ ዳርጋ ኩሉ ተመሊስለይ እዩ። ቁሩብ ዘይነፀረለይ ዘሎ ግን ንኣብነት ሕጂ ሓደ ሰብ ከምዚ ደም ዋሕዲ፣ ኩሊት እንተ ደኣ ኣልይዎ እሞ ነቲ ክታበት እንተወሲድዎ ሳዕቤን ከምፅኣሉ ይኽእል ዶ? መጀመርያ ኣብቲ ፎርሙላ ትመልኦ ኢኻ፣ ዘለካ ሕማም ይሓቱኻ እዮም። ደም ዋሕዲ፣ ደም ብዝሒ እንተለካ ነቲ ሳይድ ኤፌክት የብርትዓካ እዩ ክፈልጥዎ ዘለዎ። ግን ዋላ ደም ዋሕዲ ዘለዎ፣ ዋላ ደም ብዝሒ፣ ዋላ ዳያሊሲስ ዝገብር ኩሉ ሰብ ክኽተብ ይሕተት እዩ። ኦኬ፣ ዝኾነ ሳዕቤንሲ የብሉን ማለት እዩ። ከም ኩሊት እታ ሳዕቤን ልክዕ ከም ዝኾነ ሰብ እያ። እታ ሳዕቤንኪ ግን ምእንታን ሳይድ ኤፌክት ደሓር ከይብርትዓክሲ ክፈልጥዎ ኣለዎም ሓካይም። ተረዲኽን? ሚያ ተዕርፊ፣ ኣይንፋኽ ሚያ ማይ ትሰቲ፣ እንተ ደም ዘድልየኪ ኮይኑ ከዓ ደም ትወሃቢ። ኣብ ዝመስለኒ ኸዓ ዶክተር ፋና ንኣብነት ምናልባሽ ሓፈሻዊ ኢንፎ ሕጂ ንኣብነት ፖርቱጋል ልዕሊ 80 ሚእታዊት ክትባት ወሲዶም። ሕጂ መብዛሕትኦም ስዊዛውያን ፌሪ ናበይ ይኸዱ? ናብ ፖርቱጋል ይኸዱ። ወላ ኣብ ስዊዝ እንተርኢናዮ ቅድሚ 3 ወርሕን ሕጂ ሓደ ኣይኮነን። ሕጂ ዳርጋ ልዕሊ 60 ሚእታዊት ሰባት ክትባት ይወስዱ ኣለዉ። እዚ እንታይ ዘርእየካ? እቲ ፍርሒ ኣሎ፣ ግን ውዒልና ፀኒሕና ቁሩብስ ናብኡ ክንመፅእ ኢና ማለት እዩ። Darf ich neue Informationen kurz zeigen von der Bundesamt Gesundheit? Ja, kannst du, Nathanael. Ganz kurz. Wie lange geht es, Emine? Ja, ganz kurz, eine Minute. Okay. Nathanael, ist gut. Jawohl, das ist Information vom 15. September. Am 15. September sind 952 Personen angesteckt worden. Von diesen angesteckten Personen sind mehr als 90 Prozent dann Leute, die nicht geimpft sind. Und 22 Personen sind hospitalisiert worden. Das heißt, ihnen geht nicht gut, sie sind in Gefahr. Sieben Personen an einem Tag sind gestorben. Und 97 Prozent sind von den Gestorbenen sind nicht geimpfte Personen. Und das ist diese Krankheit immer noch aktuell. Das möchte ich nur sagen. Das ist super, danke, Emine. ሰሚዕኹማ ኩላትኩም ምሽ? ካብዚኦም ደሪኣትና ፋስት 1000 ሰባት ዝሓመሙሲ ለንቅነ እቶም መብዛሕቶም 90 ፐርሰንት እቶም ክትባት ዘይብሎም እዮም። Ja, also wirklich über 90 Prozent ማለት እዩ። እቲ ሪሰርች ብጣዕሚ ናይ ብሓቂ ዝተኣምኖ እብል ኣነ ከም ሓኪም ማለት እየ። ኣብኡ ከሎ ክውስኸላ እንታይ ኢላ ነይራ? 22 ሰባት ካብዚኣቶም ሲ ኢላ ኣብቲ ናይ ህፁፅ ረድኤት ክሳይ ኣትዮም፣ ካብኦም ድማ ሸውዓተ ሰባት ሞይቶም። ስለዚ ብሓፈሽኡ ድማ 97 ሚእታዊት ናይቶም ኣብ ሕክምና ተኣለይቲ ዘለዉ ሲ እቶም ዘይተኸተቡ እዮም ማለት እዩ። ስለዚ እዚ እቲ ሓቂ ዝህቡ ቁፅርታት እዩ ማለት እዩ። እዚ ናይ 15 ሰፕተምበር ዝነበረ ፀብፃብ እዩ ማለት እዩ ብቁፅሪ። Okay, es ist vier vor halb. Wollt ihr weitermachen oder können wir also um halb abschließen? Also ich muss abschließen, weil ich mich um meine Kinder kümmern muss. Okay, gut, dann haben wir noch 2, 3 Minuten Zeit, aber ich möchte kurz etwas sagen. Herzlichen Dank. Also ich bitte euch allen, dass ihr, wenn ihr seid nicht geimpft sind, morgen oder heute Abend sofort einen Termin abmachen. Ihr habt jetzt erfahren, ihr habt jetzt Fakten bekommen und Fana hat euch sehr gut informiert. Ich hoffe, dass ihr dadurch motiviert seid. Und ich möchte noch drei Punkte erwähnen. Erstens, das ist eine Pandemie und wie in der anderen Pandemie, bei der Kinderlähmung und anderen, können wir nur Impfung diese Pandemie unter Kontrolle haben. Ohne Impfung, das ist unmöglich, wir werden ewig darüber diskutieren. Und zweitens, wir sollen auch solidarisieren in der Gesellschaft, auch bei der Gesundheit. Also ich bin selber geimpft worden, ich habe Moderna bekommen zweimal und ich fühle mich sicherer und ich kann Leute begegnen, ich kann arbeiten, wenn ich Sitzung habe, dann kann ich Leute begegnen. Aber für mich zum Beispiel ist es schwierig, wenn ich eine Leute begegne, die nicht geimpft sind, dann bin ich auch Gefahr. Ich gehöre auch zu der Risikogruppe. Ich habe eine chronische Krankheit. Und ich bin auch Gefahr, wenn andere sich nicht impfen lassen. Also das gilt auch für eure vielleicht Großmutter, Mutter, Vater. Und wir haben auch wirtschaftliche Aspekte. Zum Schluss sage ich das. Wir haben letztes Jahr überall keinen Zugang gemacht zu verschiedenen Institutionen. Wir mussten auch zu Hause sein. Viele Orte sind geschlossen gewesen. Und das hatte große wirtschaftliche Folgen. Zweitens, viele junge Leute sind krank geworden, weil sie keine sozialen Kontakte haben. Und viele Kinder auch, weil sie ohne Großeltern, ohne Tante, Onkel auch da sein mussten. Und diese soziale Aspekte ist auch wichtig. Aber wenn die Mehrheit geimpft sind, dann sind überall offen wieder und wir können uns wieder begegnen und dadurch können wir auch unter uns Solidarität schaffen und diese Pandemie unter Kontrolle bringen. Deshalb bitte ich euch, bitte diese Sache ernst nehmen, nicht an die falschen Informationen in den sozialen Medien glauben. Danke. Vielen Dank, Emine. ሰሚዕኹማ? ቁሩብ ክነስተርጉሞ ዝበለቶ? ያ፣ ጽቡቕ ነይርዋ። ትግርኛ ትኽእሉ ዶ ሕሸኩም? Also ናቱ ተዳሊኻ ኣለኻ ዲኻ? ናትናኤል ኤርጌንዝን ክገብረኪ ወይ ከዓ ናትናኤል ክትጅምር ትኽእል። ኦኬ፣ ሕራይ። ትብል ዘላ እዚ መጀመርያ ከመስግነኩም ፈቱ እያ ዝበላ ነዚ ዝተዋሃበና ሓበሬታ ትምህርቲ ተመርኪስና ሲ እዚ ክታበት እንድሕር ደይ ወሲድኩም ሲ ሎሚ ወይ ፅባሕ ግዜ ከይወሰድኩም ሲ ተኸተቡ እየ ክብለኩም ዝኽእል እያ ትብላ። እዚ ድማ እዚ ከዓ ሲ ሓደ ፓንዳሚ ወይ ከዓ ሓደ ተላባዒ ዝኾነ ሕማም እዩ ኣብ ሙሉእ ዓለም። እዚ ከዓ ኣባና ኣብ ሃገርና ጥራሕ ኣብ ሙሉእ ዓለም ዘሎ ሕማም እዩ እሞ ስለዚ ድማ እዚ ድማ ልክዕ ከምቲ ዝሓለፈ እዋናት ዝነበረ ለብዕታት እዩ። ንኣብነት ናይ ቆልዑት ሕማም ነይሩ፣ እዚ ለምሲ ማለት እዩ። እቲ ናይ ለምሲ ናይዞም ቆልዑት ዝነበረ እዋናት ሲ ምስ ናይ ክታበት መፀ እዩ። እዚ ሕማም እዚ ሲ ሙሉእ ሙሉእ ክጠፍእ ክኢሉ ወይ ከዓ ብሰንኪ እቲ ክታበት እዩ እዚ ዓይነት ሕማም ሲ ካብ ክሳይ ክንኣልዮ ክኢልና እያ ትበላ። እዚ ከዓ ሲ ልክዕ ካብኡ ተፈልዩ ዝረኣይ ኣይኮነን። ስለዚ እቲ ኣብ ናይ ሶሻል ሚድያ ዝበሃል ዘሎ ነገራት ገዲፍኩም እንተኽኢልኩም ሲ ነዚ ነገራት እዚ ብዕቱብ ወይ ከዓ ክሳይ ወሲድኩም ሲ፣ እዚ ከዓ ሓደ ካብቲ ንዓና ሲ ናይ ነብሰይ ጥራሕ ዘይኮነ፣ እዚ ከዓ ሲ ንነብስኻን ነቲ ብፃይካን ነቲ ምሳኻ ዘሎ ሰብ ምሕላይ እዩ። ናይ ነብስኻ ናይ ውልቀ ሰብ ምርኣይ ጥራይ ኣይኮነት ዘላ። ምክንያቱ ኣነ እንድሕር ሕሙም ኮይነ ወይ ከዓ ኣነ እንድሕር ስድራይ ኣለውኒ ኮይኖም እሞ ኣብቲ ሪዚኮ ግሩፕ ዝበሃል ወይ ከዓ ኣብቲ ሓደገኛ ዝኾነ ወይ ንኣብነት ሕዱር ሕማም ዘለዎም ሰባት ወይ ዕድመ ዓበይቲ ዝኾኑ ሰባት ኮይኖም ሲ ብሓፂሩ ሲ ንዓይ ኣይትንክፈንን እዩ፣ ንዓይ ኣየእትወንን ኢልካ ሲ ነብስኻ ክንፈቱ የብልናን ኣብ በሃላይ እያ። እዚ ከዓ ሲ ነብሲ ወከፍ ሲ ነቲ ነብሱን ሓልዩ ነቲ ምስኡ ዘሎ ብፃዩ ሰባት ሲ ሓልዩ ክኸይድ ኣለዎ። ብከምዚ ምክንያት ሲ ብዙሓት ቆልዑት ብሰንኪ እዚ ናይዚ ለበዳ ሕማም ናይ ኮቪድ ዘሎ ሲ ካብ ምርሕሓቕ ዝመፀ ምስ ስድራ ቤታቶም ዘለዉ ወይ ከዓ ምስ ቤተሰቦም፣ ምስ ኣኮኦም፣ ምስ ሓፍትናቶም ዘለዎም ርሕቀት ወይ ድማ እቲ ሶሻል ሜድያ እቲ እንታይ ዝበሃል እዚ ናይ ኣብ ነፍሲ ወከፍ ክገብሮ ዝኽእሉ ዝነበሩ ርክባት ስለ ዝተቋረፀ ወይ ከዓ ብሰንኪ እዚ ሕማም ብዙሓት ሰባት ሲ ኣብቲ ናይ እዋን ክሳይ ኣትዮም ዘላ ኣብቲ ናይ ፀቕጢ ኣትዮም ኣለዉ እሞ ብዝተኻእለ መጠን ዕቱብ ወሲድና እዚ ዝበሃል ዘሎ ጌጋ ሓበሬታ ገዲፍና ሲ እዚ ድማ ነፍሲ ወከፍ ሰብ እንተተኻኢሉ ሲ ክኽተብ እየ ኣነ እናተይ መዓዳ እያ ትብል ዘላ። ምናልባት ዘብፃሕኮ ዘሎ ነገር። ኦኬ፣ ኢልካ ኢኻ፣ ኩሉ ተባሂሉ እዩ። ኦኬ፣ እሞ የቐንየልና ንኩላትኩም ኣብ ምሳና ዘምሰኹም ሎማዓንቲ። ምናልባት ኣብ ቀፃሊ እውን ነቶም ኣብ ሎማዓንቲ ዘይኣተዉ ዘለዉ ዕለት 30 እንደገና ተመሳሳሊ ኣርእስቲ ክህልወና እዩ። ኣብዚ ሎማዓንቲ ኣብ ኤሪዙም ዘይኣተዉ ዘለዉ ዘይተሳተፉ ማለት እዩ። ሕቶታት ዘለዎም እውን ኣብኡ ክሓቱ ክእሉ እዮም። ምናልባት እውን ንዶክተር ፋና ክንሓታ ትደልይዎ ሕቶታት እንድሕር ሃልዩ እውን ኣብቲ ቻት ናይ ዋትስኣፕ እንድሕር ፅሒፍኩምልና ኣብቲ ዕለት 30 ተቕርቦ እውን ኣብኡ ሕቶ ክትምልሶ ትኽእል እያ ማለት እዩ። ዶክተር ፋና ብልቢ ነመስግነኪ። ኤሚነ ከምኡ እውን ሸረፈዲን ኩላትኩም ኣብዚ ምሳና ዘምስኹም ኣሕዋት ፅቡቅ ንምነየልኩም። የቐንየልና፣ ሰሰናዩ።